ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። Hello, this is 88.1 FM CKDU, Voice of Eritrea from Canada, Halifax. Your host is Naz Yemane. Our guest today is veteran Mahari Garoy. በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። 88.1 FM ድምፂ ኤርትራ ካብ ካናዳ ሃሊፋክስ ዝመሓላለፍ ዘሎ ቃለ መጠይቕ ናይ ሎም ምሸት ጋሻና ኸዓ ንሳልሳይ ክፋል ሓርበኛ መሓሪ ጋሮይ ይኸውን። ገረቢኻ ወኪል ንባይቶ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ። መተሓሳሰቢ ሓገዝ ንኣካለ ጽጉማን ኣብ ከሰላ ዝርከቡ ሓርበኛታት ክትሰዱ እንተ ደኣ ደሊኹም፣ ነቶም ኣብ ሃገር ኣሜሪካ ዘለኹም ኮነ ካልእ ቼዝ ባንክ ዘለኩም፣ ቼዝ ባንክ 1131 E Dundee Road, Platine, IL 60074 USA ክኸውን ከሎ፣ ኣካውንት 790112843, routing number 071000013፣ ኣርባዕተ ዜሮ ኣለዎ። Eritrean Disabled Association ኣካውንት እዩ። ከምኡውን ብሜይል ክትሰዱ እንተ ደኣ ደሊኹም፣ ጸጋይ ነጋሽ፣ 135 South Washington Ave, Louisville, Colorado, 80027 USA። ብስልኪ ክትረኸብዎም እንተ ደሊኹም፣ ቼርማን ጸጋይ ነጋሽ፣ 303-847-9130። ተሓዝ ገንዘብ፣ ጸሓየ፣ ሓርበኛ ጸሓየ ኣርኣያ ኣብ ቴሌፎን ናይ ኢዱ 847-471-8011፣ ናይ ገዝኡ 847-485-8379 ጌርኩም ክትራኸብዎም ትኽእሉ። የቐንየለይ። ዕለት ሎሚ ዕለት 10 ኣኼባ ኣለዎም ኩሎም እዞም ናይ ኣካለ ጽጉማን ሓለፍቲ። ከምኡውን፣ እቲ መዓልቲ ናይ ELF ሪዩኒየን ኣብ 22፣ 23፣ 24 ጁን፣ ኣብ ቤይ ኤርያ ከም ዝግበር፣ ነዚ ዘዘጋጅዎ ካብ ሕጂ ጀሚሮም ዝቀራረቡ ዘለዉ ኸዓ፣ ሓርበኛ ሕድራይ ፍስሓ፣ ሓርበኛ መሓርጋሪ፣ ሓርበኛ ኤልሳ መስፍን ብሓድሽ መልክዕ ኮይና ብዝበለጸ ኣገባብ ክንቀራረብ ኢና ይብሉ ስለ ዘለዉ፣ ሃየ ናብኦም ኻልእ ኣድልየና። እንዳተቓጸለ እዩ ነጻነት ኤርትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣያ ኸዓ ሸፋቱ ይብሉና። ሰላም መሓሪ ጋሮይ። መርሓባ ናዝ። ንሳልሳይ ግዜ ሎሚ ኣብዚ ምሳና ቀሪብካ ምዝራብካ ምስግናና ወሰን የብሉን። ከመይ ትቕኒ? ብጣዕሚ ኣነ እውን ምስጋናይ ብዙሕ እዩ። እዚ ትገብሮ ዘለኻ ነቲ ድምፅናን ቃላትናን ምስማዕካ እናመስገንኩ ከምኡ እውን ንሰማዕታ። ዝሓለፈ ሰሙን ኣብ 79 ኢና ኣቲና ነርና። ይኹን እምበር ኣብ 77 ዝተረስዐ ነገር ኣብ 78 ዝተረስዐ ነገር ክህሉ ክእል እዩ። ብሕልፊ ብሕልፊ እቲ ኣብ ልዕሊ ኣቦኻ ዝተፈተነ ፈተነ ከመይ እዩ? እንታይ እዩ ነይሩ? ስለምንታይ? እወ፣ ኣብኡ ከኣትየ፣ ቅድሚኣ ግን ቁሩብ መኣረምታ ክገብር ኣብቲ ዝሓለፈ፣ ገለ ናይ ቃላት፣ ጌጋታት ገይረ ነይረ። ንኣብነት ኣብቲ ናይ 74 ነቲ እኽሊ 20,000 ኢለ ገሊፀ ነይረ። 20 ኩንታል እዩ፣ 20,000 ኣይኮነን። ተወሳኺ እውን ኣብቲ ናይ መጨረሻ 78 እውን ጸጥታ ቦጦሎን እናበልኩ ይገልጾ ነይረ። ጸጥታ ብርጌድ እዩ፣ ኢብራሂም ዓሊ ኖር ማለት እዩ። ኢብራሂም ዓሊ ኖር ሽሙ ዳሕራይ እቲ ናይ ጂሃድ ኣብ ኤርትራ ዝመስረተ ሰብኣይ ማለት እዩ። እቲ ኩሉ ዘሸግረና ዝነበረ ጸጥታ ናባና መዲቦም ማለት እዩ። እታ ቦጦሎኒ ምስታ ቦጦሎኒ ሲ ዝኸይድ ነበረስ ካብታ መራሕቲ ብርጌድ ሲ እቲ ጸጥታ ናይ ብርጌድ እዩ ማለት እዩ። ኢብራሂም ዓሊ ኖር። እወ፣ ሰብ ብኻልእ ከይርዳእ ጸጥታ ቦጦሎኒ ይኮነ፣ ጸጥታ ቦጦሎኒ ኢለ ገልጻ ነይረ፣ ጸጥታ ብርጌድ ይኸውን ዝግብኦ ነይሩ። ኦኬ። ስለዚ ኣብቲ ናይ 78 ድሕሪ ኢለ ክመልሰኩም፣ ሶሪ፣ እቲ ግዜ እቲ ቀንዲ ጸገም ነበርኩም ኣነ፣ ኣብ ጀብሃ ድሕሪ ምስላፈይ፣ ድሕሪ ሃዲምና ካብ ህዝባዊ ግንባር ናብ ጀብሃ መታውና፣ ኣብቲ ዓዲ፣ ጀብሃ ዝበዝሐ ግዜ ድሕራ ቀልጢፈ እውን እቲ ውግእ ናይ መረብ ቀልጢፉ ስለ ዘርከበ፣ ኣብኡ ግን እቲ ንዓና ተሓባበረናን እንቀሳቐስ ነበረ ተጋዳላይ፣ ተባዕ ተጋዳላይ ናይ ጀብሃ ግን ስዉእ ዘየሱስ እዩ ነይሩ። ስዉእ ዘየሱስ ኣብቲ ዓዲ፣ ዋላ እቲ ውድብ እውን ሓደገኛ እዩ ንዓኻ እናበሎ፣ ኣብቲ ቦታ ዝንቀሳቐስ ነይሩ። ነቶም ህዝቢ ሓዲግዎም ክኸይድ ምርጫ ኣይነበሮን። 77 ጀሚርካ ከዓ እቲ መሬት ዋላ ዋሬዳ ዴሳይ እምበር ደኣ እምበር ኩሉ ግዜ ደድሕሪ ነዊሕ ዓመታት እዩ ዋሬዳ ይግበር እዩ። ኣብዚ ግዜ እዚ ሻዕብያ፣ ድራር ተጋደልቲ ኢሎም መሬት ካብቲ ህዝቢ ንተጋደልቲ ኢሎም ጥራሕ፣ ንተጋደልቲ ህዝባዊ ግንባር ኢሎም ጥራሕ መሬት ወስዱ ነይሮም፣ ዝበለጸ ቦታታት መመሪጾም። በዓል ኣቦይ ዘለዎም ከዓ እቶም ካልኦት ጀብሃዊ ስምዒት ዝነበሮም ኣብቲ ግዜ እቲ ከዓ ነዚ ይቃወምዎ ነይሮም፣ ጀብሃ ከዓ እሞ ትውሰድ ይብሉ ነይሮም። እንተኾነ ግን እቶም ህዝባዊ ግንባር ጀብሃ ባዕላ ገንዘብ ኣለዋ፣ ሃብታም እያ፣ ተጋደልታ ባዕላ ንስዋኣት ትኸፍል፣ ንጽጉማት ትሕግዝ እያ። ስለዚ ንሕና ኢና ዋላ ሓንቲ ዘይብልና፣ ንሕና ጥራሕ እዩ ዝግብኣና ኢሎም ይወስዱ ነይሮም። ነቶም ህዝቢ ከዓ ዋላ ነቶም ስርዓት ናይ ጀብሃ ከዓ የገድድዎም ነይሮም ነቲ መሬት ክሓርሱ ማለት እዩ። ድሕሪ ንሕና ምጻና ግን ነቲ መሬት ክሓርሱ ምስ በሉ፣ ነቲኣ ኩነታት ምስ ፈለጠ፣ ነቶም ህዝቢ ንምክልኻል፣ ነቶም ስርዓት ንምክልኻል ኢሉ፣ ኣብቲ ዓዲ ከይዱ ምስ ካልኣዩ ማለት እዩ፣ ምስ ስዉእ ኣሕመድ። እዚ መን እዩ? ኣቦኻ ድዩ? ኖ፣ ኖ፣ ዘየሱስ። ኦኬ። ንበዓል ኣቦይ ዝተሓባበሩ ክብሉ፣ ዘየሱስ ንደቀ ምሓረ ከይዱ ማለት እዩ። ምስ ካልኣዩ። እቲ ካልኣዩ ወዲ እቲ ዓዲ ኮይኑ፣ ካብቶም ናይ ሱሳታት ኣትሒዙ ከም መራስል እዮም ዝፍለጡ፣ ወይ ከዓ ሬድዮ ማለት እዩ። ብናይ ሕጂ ግዜስ ከም ሬድዮ ማለት እዩ፣ ተለኣኣኻይ ማለት እዩ፣ መልእኽቲ ምምሕልላፍ ካብ ቦታ ናብ ቦታ ዝነበረ እዩ። ዳሕራይ ብረት ዓጢቑ እዩ ዝኸይድ ነይሩ። ምልሻ ከማን ኣይኮነን፣ ግን ምስቶም ምልሻ ይንቀሳቐስ፣ ምስቶም ህዝባዊ ስርዒት ይንቀሳቐስ። ግን እሱ ምስ ዘየሱስ ንደቀምሓረ ከይዱ ኣብ ገዛና መጺኡ ምስ በዓል ኣቦይ ተረዳዲኡ ማለት እዩ። ሕጂ ፎርስ ገይሮም እዮም ሻዕብያ ብሓይሊ እዮም ዝብሉ ዘለዉ። ሕጂ ንብረትና ግን ሕጂ ኣቦይ ንግሆ ምድሪ ነቲ ኣብዑር ገለ ናይቲ ፋሚሊ ናና ናይቲ ከባቢና ኩሎም ሒዙ ክሓብኦም ንመዓልዲ ገጽ ወሲድዎም ማለት እዩ። ሓብተይን ዘየሱስን ከዓ ካብ ገዛና ወፂኦም ኣብቲ እንዳ ሓወቦይ ኣብቲ ቅድሚ ገዛና ኣትዮም ማለት እዩ። ዘየሱስን ኣይ ኣሕመድን ማለት እዩ፣ ኣሕመድ ዓሊን። እዚኦም ኣብኡ እንከለዉ ኣቦይ ከይዱ ከሎ ንእሽተይ ሓወይ እውን ምንኣሰይ ነይሩ። ኣብቲ ጥቓ ገዛ ከሎ፣ ህዝባዊ ግንባር ግን ኣኽቢቦማ ነታ ገዛ ብምልእታ ኣኽቢቦማ። ሓብተይ ሰይቲ ሓወቦይ ዋላ ኣብኡ ከለዋ ማለት እዩ ኣኽቢቦማ። ሓንቲ ሰበይቲ ምስ ረኣየቶም ሽዑ ካብተን ጎረባብቲ መጺኣ ብደገ ጠፊእኻ ጠፊእኻ ኢላ እናጎየየት መጺኣ ሓቢራቶ ብድሕሪ ገዛ ማለት እዩ። ድሕሪ ገዛ መጺኣ ሓቢራቶ ተራእየ ኣብ ደገ ገይሮም ዕድል ኣይሃብዎን። እሱ እውን ክዋጋእ ፈቲኖም ቀልጢፎም ንኣሕመድ ቀቲሎም ንዕኡ እውን ክዘብጥዎ ጀሚሮም። እሱ ግን ምስ ወደቐ ምስ ተሃርሚ መጀመርያ ተሃሪሙ ነቲ ምስኡ ዝነበረ ዶኮሜንት እዩ ክቐድድ ጀሚሩ ማለት እዩ። ዝበዝሐ ቀዳዲድዎ ኣብቲ ዘለዎ ተወጊኡ። ብድሕሪ እዚ ኣቦይ ኣብቲ፣ ሓብተይ ኣብኡ ስለ ዝነበረ፣ እቲኣ ሰይቲ ሓወቦና ነቲኣ ሓብተይ ኣብ ቆፎ እቲኣታ ማለት እዩ፣ ንዓኣ እውን ክቐህልዋ መዲቦም ስለ ዝነበሩ፣ ንዓኣ ኢሎም ፈቲሾም፣ ኣብቲ ገዛ ፈቲሾም ስኢኖማ፣ ሓዲጎማ ከይዶም። ንዕኦም ከዓ ንክልቲኦም ከዓ ኣብኡ እዮም ዝቕበሩ ኢሎም ኣብኡ ሓዲጎሞም። ብድሕሪ እዚ ኣቦይ ምስ መፀ ክቐብርዎም ኢሎም እቶም ህዝቢ ኣብቲ ኣፍ ደገ ገዛና እና ክቐብርዎም ኢሎም እናተበገሱ ከለዉ፣ ኣቦይ ኣብዚ ይቅበሩን እዮም ኢሎም፣ ኣብዚ ኣይቅበሩን እዮም ኢሎም ኢሉ ነቲ ህዝቢ ኣብ ኣፍ ደገ ገዛ ሬሳ ዝቕበር ርኢና ኣይንፈልጥ ኢና ኢሉ ኣቦይ ክከላኸል ምስ ጀመረ፣ እቶም ዕጡቓት ዝነበሩ ደቂ ዓድን ምልሻን እቲ ካድር ናይ ህዝባዊ ግንባር ኣብኡ ዝነበረ ኣለምን ኮይኖም እዮም ነቲ ጉዳይ ዘካይድዎ ነይሮም። ነቦይ ሕጂ ሓደ ካብቶም ዓበይቲ ሰባት ስሩዕ ናይ ህዝባዊ ግንባር ንዘየሱስ ምስ ቀተለ ንገዛና እዩ ተኺሉ ክፍትሽ ከይዱ። ኣወል ተሰትያ ድገም ተሪፋ ኣላ። ሕጂ እታ ድገም ዝብላ ዘሎ ነቦይ እዩ። ኣወል ዝብሎ ዘሎ ከዓ ንስውእ ዘየሱስ ማለት እዩ፣ ንኣሕመድን። ኣሕመድን ነዚኦም ቀቲሉ ናብ ኣቦይ ኢሎም ነቦይ ስለ ዝሰኣንዎ፣ ኣቦይ ግን ምስ መፀ፣ ኣብዚ ይቅበርን ኢሉ ከዓ ምስኦም ምስ ተባእሰ፣ ነቦይ ንክቆልዎ ኢሎም ክመፁ ከለዉ፣ እቲአን ኣንስቲ እቲ ከባቢ ኣክቹዋሊ ስምዒት ናይ ወል ስምዒት ናይ ሻዕብያ ዝነበረን እየን እተን ኣንስቲ ኣብ ካልእ ገዛውቲ ወሲደን ነቦይ ናይ ህይወትካ ዘይገበርካስ ናይ ሬሳ ትዛረብ ኣለኻ ኢለን፣ እደልዩኻ እንድዮም ዘለዉ፣ ስለ ዘይረኸቡኻ እምበር ክቐትሉኻ እኮ እዮም ተሓሲቦም ኢለን ነቦይ ወሲደን ሓቢአንኦ። እቲ ሓወይ ኣብ ካልእ ገዛ ተሓቢኡ ሃዲሙ፣ እቲ ሓብተይ ኣብቲ ቆፎ ጸኒሓ፣ ንዕኦም ግን ኣብቲ ቅድሚ እቲ ገዛ ክቐብርዎም ምስ ፈተኑ በሉ፣ ኣቦይ ከምኡ ኢሉ ምስ ተዛረበ ግን፣ ገለገለ ካብኣቶም በሉ ደሓን ኣብቲ ትሕቲ ገዛ ንክልቲኦም ንቐብሮም። ሕጂ እቲ ሓደ ወዲ ዓዲ እዩ፣ ኣስላማይ እዩ። ኣብቲ ዓዲ ከዓ መቃብር ናይ ኣስላም ኣሎ፣ መቃብር ናይ ክርስትያን ኣሎ። ሕጂ ኣቦይ ኣብኡ እዩ ክቕበሩ ደልዩ ነይሩ። እቲ ወዲ ዓዲ እዩ፣ ኣስላማይ እዩ። እቲ መቃብር ኣስላም ክኸይድ ኣለዎ፣ እቲ ከዓ ኣብቲ መቃብር ናይ ክርስትያን ክኸይድ ኣለዎ ኢሉ ኣቦይ ነይሩ። ስለዚ እሳቶም ግን ከሊኦሞም ኣብ ዘለዋ እዮም ዝቕበሩ ኢሎም ማለት እዩ። ንበዓል ኣቦይ ከዕርቑ እቲ እማን ኣብቲ እማን ሽዑ ቀቢሮሞም ማለት እዩ። ክሳብ ሽዑ ኣብኡ ተቐቢሮም፣ ኣቦይ ከዓ ድሒኑ። ብድሕሪ እዚ ግን ኣቦይ ብዙሕ ኣየሸገርዎን፣ ክሳዕ ነቲ ንእሽተይ ሓወይ ክወስዱ ኢሎም ዝጅምሩ ብዙሕ ኣየሸገርዎን። ግን ኩሉ ግዜ ባሕሪ ክኸይድ ከሎ፣ ናብርኡ ንክኸይድ ግን ብጣዕሚ የጸግምዎ ነይሮም ማለት እዩ። ኣእዱግ ወስድዎ፣ ናብ ዕር ወስዱ፣ ደለዮ ይገብሩ ነይሮም። ኣብ መንጎ እዚ ግን ዳሕራይ ኣብ መንጎ ባሕሪ ክወርድ ከሎ ሓደ ተጋዳላይ፣ ሕጂ ጦር ሰራዊት ሒዞሞ እዮም ነቲ ቦታታት፣ ብለይቲ ጥራሕ እዮም ተጋደልቲ ኣብቲ ዓዲ ዝኣትዉ ማለት እዩ። ግን ላይፍ ናይቲ ዓዲ ከዓ ባሕርን ዓድን ስለ ዝኾነ ክሓርስ ኢሉ ክወፅእ ከሎ ድላዮም እዮም ከዓ ለይቲ መመፂኦም ከዓ ድላዮም እዮም ገይሮም ዝኸዱ ማለት እዩ። ዋላ እቶም ግንባር ናይ ደንበዛን ኣብቲ ግዜ እቲ ብኻራ ዝሓረድዎም እውን ኣለዉ። ብዙሓት ሓደ 13 ሰባት ነፍሲ ወከፍ ዓዲ፣ ብፍላይ ከዓ እዞም ኣብዚ ግዜ ዝተሓርዱ ሰባት ዓበይቲ ዓድን ለባማት ናይ ዓድን ዳኛታት ዝነበሩን ኣብ ግዜ ጭቃ ወይ ዳኛ ዝነበሩን እዮም። ሓረድቲ መን እዮም? ሻዕብያ። ብኻራ እዮም ኣብ ገዝኦም ለይቲ ለይቲ መፂኦም ዝሓርድዎም ነይሮም። ስለምንታይ? ወል እሶም ምኽንያቶም ቀበሌ ኮይንኩም፣ እቲ ወራር ናይ 78 ምስ ኮነ ብምሉእ እቲ ጽርግያ ጦር ሰራዊት ኣለዎ። ሕጂ ዓድና ጥራሕ እያ ተሪፋ፣ እታ ደቂ ምሓረ ጥራሕ እያ ተሪፋ እምበር፣ ገሽናሽ፣ መዓቶ፣ ኮሎም፣ ኩለን እተን ደቂ ዘርኡ ኩሎም ኣብ ቀበሌ ተሰሪዖም ማለት እዩ። ደርጊ ምስ ሓዞ እቲ ቦታ ተንሰሓብ ምስ ኮነ። ሕጂ ተጋደልቲ ለይቲ ጥራሕ እዮም ዝኣትዉ። ኣብዚ ግዜ እዚ ሕጂ ኣቦይ ባሕሪ ክወርድ ከሎ ግን ይረኽብዎ እዮም። ሳምታይምስ ሓደ ግዜ ኣብ መንገዲ ነቦይ ረኺቦም ሓደ ተጋዳላይ መጾ ማለት እዩ። ንዓስከ ኢልዎ፣ መጺእዎ፣ ኣቦይ፣ መን ኢኻ ሽምካ ኢልዎ፣ ወልደኣብ፣ እዋ። እሞ እንታይ ደኣ ትገብር ኣለኻ? ዋ፣ ባሕሪ ከይድ ኣለኹ። እንታይ ኣሎካ ባሕሪ? ዋ፣ ሕርሻ ኣለኒ። ሕርሻ፣ ኩነታት ሕርሻ ትገብር። እሞ ንሕርሻኻ ትኸይድ ካብ ከለኻ፣ ሽምካ እኳ ኩሉ ግዜ ፍሉጥ እዩ፣ ክሳብ ሳሕል እዩ ሽምካ ፍሉጥ። ግን ኩሉ ግዜ ኣብ ምክትታል ኢኻ ዘለኻ፣ በዚ ዘለኻዮ ቀጽሎ። ንጹህ ስለ ዝኾንካ ግን ዋላ ሓንቲ ክሳብ ሕጂ ዝብለካ የለን። ግን ካብዛ ዘለኻያ ናይ ጀብሃ ክትከውን ወይ ናይ ኢትዮጵያ ስሩዕ ክትከውን የብልካን፣ ግን ተጠንቀቕ ኢልዎ ከይዱ ማለት እዩ። ተጠንቀቕ ካብ ሕጂ ኢልዎ። ኣብቲ ከባቢ ግን ብምሉኡ ዋላ ኣብቲ ዓዲ ሓደ ቅድሚ ሕጂ ገሊጸልኩም ነይረ፣ ካብቶም ለባማትን ዓበይቲ ዓድን ፍሉጥ ሰብኣይ፣ ኣቦይ ምሕረትኣብ ዝብልዎ፣ ንኣብነት ምሕረትኣብ ክፍለ ዝበሃል፣ ነተን ብረት ንሳሕል ከይዱ ነተን ብረት ዝመለሰት ናይ 70ታት ናይ 60ታትን፣ ንዕኡ፣ ለይቲ ምድሪ መጺኦም ሓዉ መይትዎ ኣብ ሓዘን እንከሎ መጺኦም ንዓ ትድለ ኣለኻ ኢሎሞ። እሞ ኣነ ደኣ ኣሪገ እንድየ ዓይኒ ይብለይን። ቀትሪ ምስ ኮነ ግን በቕለይ ገይረ ኣብ ዝበልኩምኒ ቦታ በቕለይ ገይረ ክኸይድ እኽእል እየ። ሕጂ ግን ከመይ ገይረ ዓይነይ ኣይርእን እዩ ጸልማት ምስ ኮነ። ስለዚስ ኣብ ደሊኹሞ ቦታ ግን ክመጸኩም ኢልዎም ሰብኣይ። ኖ፣ ሕጂ ኢኻ ንደልየካ ካብዚኣ ኣይትተርፍን ኢኻ ኢሎም። እሞ ስሒቦሞ ብሓይሊ፣ ክኸዱ ከለዉ ኣብቲ ገደና ንብሎ ኣሎ፣ ኣብቲ ገዳኑ ኣብኡ ኣይረሓቐን ከማን ርሑቕ ከይከደ ካብቲ ገዝኡ ብኡ ቀቲሎሞ ከይዶም። ምኽኣል ስለ ዝሰኣነ ዓቢ ሰብኣይ ስለ ዝነበረ ኣብቲ ግዜ እቲ ሞር ኣሪጉ እዩ ማለት እዩ። ወዲ 90ን ገለን ኣቢሉ ይኸውን ማለት እዩ። ንዕኡ ዋላ ቀቲሎሞ፣ ካልኦት እውን ሰስሒቦም ዘጥፍእዎም ነይሮም። ኦኬ። ግን ስፔሻል 79 ብጣዕሚ እቲ ህዝቢ ብጣዕሚ ሕማቕ፣ ሽግር ርእዩ። ኣብ ካራ ይሕረዱ ነይሮም። ኣብ ገገዝኦም መጺኦም፣ ብለይቲ መጺኦም ወስድዎም ወይ ሓርድዎም። ኦኬ፣ እዚ ኩሉ ክግበር ከሎ ብናተይ ኣረዳድኣ ዓድኹም ኣብ ትሕቲ ጀብሃ ምቁጽጻር እያ ነይራ። ጀብሃ ኣበይ ኣላ ኣብ ሰዓት እዚ ንበዓል ኣቦኻ ከምዚ ገይሮም ከሸግርዎም ከለዉ? ኦኬ፣ ጀብሃ ነቲ ዓዲ ሓዲጋታ እያ ዳርጋ። ድሕሪ 77 ኣብቲ ዓዲ ብዙሕ ጀብሃ ኣይነበረትን። ስዉእ ዘየሱስ ጥራሕ እዩ ነቶም ዓዲ ኣይሓድገኩምን እየ ኢሉ፣ እቲ ካድር ናይ ህዝቢ ዝነበረ ካድር ማለት እዩ። ስዉእ ዘየሱስ ንህዝባዊ ግንባር ቅድሚኡ እዩ ኣሸጊርዎም ነይሩ። እቲ ውድብ ግን እቲ ውግእ ኣድሕድ ብርቱዕ እዩ ነይሩ፣ 78፣ ኣብቲ ኢርሊ 78 ማለት እዩ። ቅድሚ እቲ ውግእ ናይ መረብ፣ ኣብቲ ወርሒ 2፣ ወርሒ 1፣ ወርሒ 2፣ ወርሒ 3። ስለዚ ጀብሃ ብሓይሊ ደረጃ ወይ ብጋንታ ገለ እንተ ደይከይዳ ክትዘውር ኢላ ኣብኡ ኣይትኸይድን እያ ነይራ። ዳሕራይ ከኣ ቀልጢፉ ኣብቲ 78 እቲ ወራር ናይ ኢትዮጵያ ስለ ዘርከበ፣ ኢትዮጵያ ዝበዝሐ ትቆጻጸሮ ቀትሪ ቀትሪ እቲኦም ጦር ሰራዊት፣ እቶም ወታደራት ናይ ኢትዮጵያ ኣብቲ ጽርግያ እዮም ዝውዕሉ። ኣብቲ ዓዲ እውን ይኣትዉ እዮም። ሕጂ እቶም ተጋደልቲ ዋላ ህዝባዊ ግንባር ኮነ ዋላ ጀብሃ መጺኣ ኣይትወስዶን እያ ማለት እዩ። ሕጂ ብድሕሪ እዚ ግን እዚ ኩሉ ክሽገሩ ከለዉ ግን ጀብሃ ኣይነበረትን። ኦኬ። ግን ኣብቲ ግዜ እቲ ሓደ ወዲ እቲ ዓዲ ነይሩ ማለት እዩ፣ ናይ 70ታት ተጋዳላይ፣ ካብ ጀብሃ ኣብ 75 ኣቢሉ ተረፊቱ ማለት እዩ። ራይ ተጋዳላይ ህዝባዊ ግንባር ካብ ጀብሃ ክርፈት ከሎ እውን ምስ ሓንቲ ሓይሊ ከሎ 73 72 ተጋደለ እዩ ነይሩ። ሓድጉ ርኣያ ክብሉ ሰሚዕኩም ትፈልጡ ትኾኑ። ሓድጉ ርኣያ ወዲ ሓወቡኡ እዩ ሓድጉ ርኣያ። እዚ ኸዓ፣ ፍሉጥ ጅግና እዩ ነይሩ ሓድጉ ርኣያ፣ ፈዳይን ዝነበረ። እዚ ኸዓ ፍሉጥ ጅግንነት ዝነበሮ ሰብ እዩ። ንስዉእ ዘየሱስ ምስ ቀተልዎ ግን፣ ሕነ ናይ ስዉእ ዘየሱስ ኣብቲ ዓዲ ከፊሉ ማለት እዩ። እዚ ካብ ጀብሃ ኦሪጂናል መሰረቱ፣ እሱ ካብ ጀብሃ ተረፊቱ፣ ኣብ ጀብሃ መረፈቲኡ ኸዓ እታ ሓይሊ ናቱ ዝነበረት ትመርሕ ሓይሉ ብሓይሊ ካብ ገባር ብረት፣ ማለት ብዕራይ ክሓርዱ ከለዉ ሰልዲ ሂቦሞም እዮም፣ ግን ብሓይሊ ሓሪዶም። ዋ፣ ንምንታይ ዲና ንቃለስ ዘለና ኢሉ ነቲ መራሕ ሓይሉ፣ ጠጠው ኣቢልዎ ማለት እዩ። ብድሕሪ እዚ ግን ኣብ ስዉእ ዓብደልቃድር ረመዳን ወረቐት ጽሒፎም ሰዲዶሞ፣ እሱ ኸዓ ንእሱር ቤት ማለት እዩ ክእሰር። ዓብደልቃድር ረመዳን ግን ምስ ኩነታቱ እቲ ዝገበርካዮ ቅኑዕ እንድዩ፣ ግን ንመራሕ ሓይልኻ ንልዕሌኻ ዘሎ ኸዓ ክትትንክፍ ስለ ዘይብልካ ኢሉ፣ ሕጂ እታ ምርጫ ዘላትካ ካብዚኣ ከይደ ዶ ኣስሩኻ ዋላ ክቐትሉኻ እውን ይኽእሉ እዮም። እዚ ንስኻ ምርፋት ትመርጽ ኢልዎ። ረፊትዎ ማለት እዩ። እሱ ኸዓ ኣብ ሻዕብያ ተጋዲሉ። ኣብ ሻዕብያ ምስ ተጋደለ እውን፣ ኣብ ሻዕብያ እውን ኣሸጊሮሞ፣ ብርቱዕ ተዋጋኣይ ስለ ዝነበረ ግን ሻዕብያ እውን መራሕ መስርዕ ወይ መራሕ ጋንታ ከምዚታት ሂቦሞ ማለት እዩ። ግን ኣብ ኣኼባ ከይድ ከሎ ከዓ ዓማ ከምዚያ ከምዚያ ስለ ዝብልዎ እዚ ወዲ፣ ኣብ ኣኼባኹም ግን ኣብ ሽግር ክኣቱ ይደልን እየ፣ ኣብ ኣኼባ ኣይክፈልኒ እየ፣ ግን ክጋደል ምእንቲ ናጽነት ግን ክጋደል ምርጫይ ስለ ዝኾነ ኣብ ጀብሃ ብሰንኪ ባዕለይ ዝገበርክዎ ክጋደል ስለ ዘይከኣልኩ፣ ክጋደል ኢልዎም ማለት እዩ። ክጋደል ከሎ ግን እሱ ኣብ ኣኼባ ዝበሃል ነገር ግን ስቕ ኢሉ ክሰምዖም ስለ ዘይክእል እቲ ናቶም፣ መግለጺ ዝህብዎ ብዛዕባ ጀብሃ ክሰምዖም ስለ ዘይክእል ኣብይዎም ማለት እዩ ነይሩ። ሓራይ ኢሎሞ ብኡ ከይድ ነይሩ። ኣብቲ ውግእ ናይ ጎንፈሎም ኣብቲ መጨረሻ ሻዕብያ ትሕዘሉ ግን ተወጊኡ ማለት እዩ ብጎንፈሎም። እቲ ፋይናል ንበዓል ኣፍዓበት ንበዓል ናቕፋ ክሕዝዋ ከለዉ ሻዕብያ ብሓይሊ ንኣፍዓበት ገጻ ክትከይድ ክትብል ከላ ኢትዮጵያ ኣብኡ ከዓ ተወጊኡ ማለት እዩ። ኣብኡ ተወጊኡ ንከረን መጺኡ ድሕሪ ከረን ምትሓዛ ኣብ ከረን ኣትዩ ኣሲሮሞ ሻዕብያ ማለት እዩ። ስለምንታይ? ተኣሰርዎ ሻዕብያ፣ እ? ስለምንታይ? ተጋዳላይ ናቶም እዩ for whatever reason ንሶም ግን ኣሲሮሞ anyway። Alright። ብዙሕ ምኽንያት ክህሉ ስለምንታይ ዝበሃል ነገር ስብ ሻዕብያ ዝተፈልጦ ነገር የለን። ተኣሲሩ ኣብ ከረን ተኣሲሩ ከሎ በቶም ንኣሽቱ ቆልዑ ገይሮም ክጓይዎ ከለዉ ክቕጥቅጥዎ ከለዉ ክቕበሎ ይነበረን ኣብቲ ማእሰርቲ በርቲዕዎ ማለት እዩ። ዳሕራይ ምሸት ምሸት እዮም፣ ክሸኑ ኢሎም ምስ ወፅዎ ኣብቲ ጎቦ ከሽንዎም ኢሎም ምስ ወፁ ምስ ወፀ ኡ ኢሉ ማለት እዩ። ሕጂ እቶም መሪሕ ድዮም ገለ እስቲ ተውራሪ ዝብልዎም ነይሮም ሻዕብያ ንኣሽቱ መንእሰያት ማለት እዩ። ማናጅር ሕጂ ብኦም ገይሮም እዚ ወዲ ግን ሒዞሞ ክሸኑ ምስ ወፀ ኡ ኢሉ ብቲ ጎቦ ኮይኑ ብሙላ ህዝቢ ከረን ከዓ 77 ማለት እዩ እዚ። ሙላ ህዝቢ ከረን እውን እንታይ ተረኺቡ ኢሎም ገለ ፀገም ተረኺቡ ኢሎም ኩሎም መፂኦም። ኣጋጣሚ ከዓ ባዕሉ ኢሳያስ ኣብ ከረን ነይሩ ነቲ ናይ 20 ጥቅምቲ ስምምዕ ክገብሩ ናይ ስምረት ኣኼባ ነይሩ ማለት እዩ። ናብኡ ኢሉ ኣብኡ መፂኡ ነይሩ። ኣብኡ እውን ቦትኦም ስለ ዝኾነ ከረን ባዕሎም ስለ ዝሓዙ ኣብኡ እውን ክኸውን ይኽእል እዩ። ግን ኣጋጣሚ ኮይኑ እቲ ግዜ እቲ ግን እቲ ናይ 20 ጥቅምቲ ስምምዕ ነይሩ ማለት እዩ። ኣብዚ እንከሎ ኢሳያስ ከዓ ነቶም ህዝቢ መፂእዎም ማለት እዩ። እንታይ ኮንኩም ምስ ተባሃሉ እሱ እቲ ወዲ ኢልዎም ንሕና ክንጋደል ንናፅነት ኢልና ክንጋደል ኢልና መፂና፣ ሕጂ ግን፣ እዚ ውድብ ግን በዞም ቆልዑ ሕጂ ዝተወልዱ ገይሩ ክጋደሉ ከማን ዘይክእሉ፣ በዚኦም ገይሮም ኣይትሕከኽ ኣይተብል ኣሲሮምና ከማን ገበንና ኣይተነገርና ኢሉ ኡይ ምስ በለ ኩልኩም ኣብ ቦቦታኹም ትኸዱ ኢልዎም። ኣብ ቦቦታኹም ትኸዱ ምስ በሎም ኣብ ቦቦትኡ ክኸይድ ከሎ ከዓ ሓዲግዋ ከዓ ዓዲ መፂ ማለት እዩ። ጀብሃ እውን ተቐበልኒ ኢልዋ። ጀብሃ ከዓ ተረፊቱ ስለ ዝኾነ ሓንሳብ ክትቅበሎ ኣይከኣለትን። ግን መከላኸሊ ህይወቱ ቡምባ መጀመርያ ሂቦሞ፣ ዳሕራይ እውን ካላሽን ሂቦሞ ነይሮም ማለት እዩ። እዚ ወዲ ሕጂ በታ ሒዝዋ ዝነበረ ንብረት፣ ሃዲሙ ከዓ ተሓቢኡ እዩ ዝኸይድ። ዝበዝሐ ግዜ፣ ምስቶም ተጋደልቲ ጀብሃ ኣብቲ ድሕረ ግንባር ናይ ጀብሃ እውን ከይዱ ይተሓባበርዎ እዮም። ጥራሕ ተጋዳላይ ምዃኑ ግን ኣይተቐበልዎን ማለት እዩ ከም ተጋዳላይ። ሕጂ፣ እዚ ወዲ እሱ ዘየሱስ ምስ ተቐትለ ግን ንዑና ኢልዎም ንጀብሃ ዋላ ሓንቲ ሃይልና እዚኣ ክትጠፍእ ዘለዋ ውድብ እያ፣ ንህዝቢ ኤርትራ ኢላ ኣይኮነትን። እዚኣ ከይጠፍአት ህዝቢ ኤርትራ ክሓልፈሉ ይኽእልን እዩ ኢልዎም። ኣብዮሞ ግን ጀብሃ ከዓ ኣይሃብዎን። ንሓደ ካብቶም ሃዲሞም ዝነበሩ ካብቲ ኤርያ ማለት እዩ፣ ምልሻ ናይ ጀብሃ ዝነበሩ ንሓደ ካብዚኦም ሒዙ፣ ንሓደ ሒዙ ንደቀ ምሓረ ኣትዩ ብለይቲ ሓደ ካብቶም ቀተልቲ ናይ ዘየሱስ ምልሻ ኮይኑ ምስቶም ቀተልቲ ዝነበረ በዓል ኣቦይ ክቐትሉ ዝሓሰቡ ንዑ መፂኡ ቀቲልዎ። ብድሕሪ እዚ እውን ብለይቲ መፂኡ ብምልኦም ነቶም ተሓባበርቲ ናይ ሻዕብያ ኣብቲ ሕማቕ ተግባራት ናይ መስዋእቲ ዘየሱስን ንበዓል ኣቦይን ዝነበረ ግን ነዚኦም ግን፣ ከም ዝእሰሩ ገይሩ ማለት እዩ። ነቲ ከዓ ሕንኡ ከዓ ፈዲሉ ማለት እዩ። ሕጂ እቲ ዝተቐትለ ሰብኣይ ግን እቲ እሱ ዝቐተሎ ሰብኣይ ወዲ እቲ ዓዲ ከማን ኣይኮነን፣ ግን ኣብቲ ዓዲ ላይፍ ታይም ዝነብር እዩ። ትግራዋይ ኮይኑስ ኦኬ። ሓላዋ ባቐል እዩ ነይሩ። ሓላዋ ባቐል እዩ ነይሩ። ግን ምልሻ ናይ ሻዕብያ ኮይኑ ሽዑ፣ ካብቲ ዓዲ እውን ካብ ሓንቲ ሰበይቲ ወሊዱ ማለት እዩ። እዚ ነቲ ዓዲ በፅቢፅዋ እዩ ነይሩ፣ ልክዕ ከምቶም ካድራት ሻዕብያ ማለት እዩ። ምስቶም ምልሻ ናይ ሻዕብያ ኮይኑ ንዕኡ ቀቲልዎ፣ ሕነ ናይ እሱ ስዉእ ዘየሱስ እታ ጀብሃ ዘይገበረቶ እሱ ገይርዎ ማለት እዩ። ሕጂ ብድሕሪ እዚ ነቶም ካልኦት ከም ዝእሰሩ ገይርዎም። ብመን እዮም ዝእሰሩ? ብጀብሃ። ለይቲ መፅያ ጀብሃ ኣሲራቶም ማለት እዩ፣ ዓበይቲ ሰባት። ኦኬ። እተን ምልሻ ናይ ሻዕብያን ስርዓት ዋላ ገበርትን ሓገዝትን እዮም ነይሮም ናይ ሻዕብያ ማለት እዩ። እቲ ዓዲ ራይት። ክግበር ከሎ ዋላ ኣብዚኣ ክንዓፅዋ ዶ ንዓኣ? ሓራይ። ግርም። ሎሚ ንውሕ ዝበለ ከዓ ናይ ተዛረብ ዝብል ጉዳይ ስለ ዘለና፣ ኦኬ። እቲ ሕቶታት ዝዛረበካ ሕፅር ቢልካ ናብኡ ኣተኪርካ ጥራይ ምምላስ ብዙሕ ከይዞርና ኮለል ከይበልና ማለት እየ። ዝሓለፈ ኦኬ። ሰሙን ንደንበላስ ከም ዝወረድኩም ሓቢርካ ነይርካ። ምኽንያት ንደንበላስ መውረዲኹም እንታይ ነይሩ? ኣብ ላዕላይ ባርካ ስለ ዝኾና ንሕና ስለ ዝቐረብና ውግእ ኣብኡ ከም ካልኦት ዝፍለጡ ወይ እቶም ምልሻ ዓይነት ናይ ደንበላስ ህዝቢ እሳቶም እዋግኡ ነይሮም፣ ኣንጻር ጀብሃ እዋግኡ ነይሮም። ዝበዝሑ ከዓ ሻዕብያ ዘዕጠቐቶም እያ ሓሓሊፋ ብኡ ኣብ ውሽጢ እቲ ድሕረ ግንባር ናይ ጀብሃ እቲ ቦታታት። ኣለኻ ዶ? ኦኬ፣ ከም ኣጋጣሚ ኮይኑ ወዲቕካ። እወ። ሕራይ፣ ቀጽል እምበኣር። ኦኬ፣ ሕጂ እዞም ሰባት እዚኣቶም ኣንጻር ጀብሃ እዮም፣ ተወሳኺ ከዓ ብሕቡእ እውን ህዝባዊ ግንባር ብውሽጢ ውሽጢ ኣብ ውሽጢ ሓሊፋ ተሪዓ ዝፈጠረቶም እዮም። ሕጂ ብድሕረ ግንባር ናይ ጀብሃ ኮይኖም ብዙሕ ኣሸግርዋ ስለ ዝነበሩ እዮም። ጀብሃ ከዓ ክትሃርሞም ሓንሳእ ጽንሓኒ፣ ሓንሳእ እስከ ጽንሓኒ መሓሪ። ኣብ ላይን ትኣቱ ዘለኻ ሕጂ መን ክብል? ኣነ ኣብርሃም እየ። ኣብርሃም፣ ኣብ መንጎ ኢኻ ትኣቱ ዘለኻ፣ ገና ናይ ሰማዕቲ ኣይጀመርናን ዘለና። ቁሩብ ኦኬ፣ ኦኬ። ቁሩብ ጸኒሕካ ደውል። ቴንክ ዩ ወዲ ኣሚነ። ኦኬ። ኦራይት፣ ቀጽል። እወ፣ እዞም ሰባት እዚኣቶም ከምዚ ዝበልኩኻ እዩ፣ ብውሽጢ ውሽጢ ስርዓት ናይ ሻዕብያ እዮም፣ ግን እሶም ከም ምልሻ ተኸላኸልቲ ናይ ህይወቶም ገይሮም እዮም ዝገልፅዋ፣ ግን ህዝባዊ ግንባር ከዓ ተዕጥቖም ነይራ። ጠባይ ናይ ሽፍትነት እውን ዝነበሮም ሰባት በዚ ጋሽ ከይዶም ኣብ ብዙሕ ነገራት ዝገብሩ ዝነበሩ ሰባት እዮም። ስለዚ ኣብ ድሕረ ግንባራ ኮይኖም ስለ ዘሸገርዋ ንጀብሃ፣ ብሰንኪ እዚ ስጉምቲ ጀብሃ ትወስደሎም ነይራ ማለት እዩ። ንሕና ሕጂ ሓገዝ ናብኡ ተመዲብና ማለት እዩ። ኦራይት። ኣብ 79 ካብ ደንበላስ ንሳሕል እናወረድኩም ሕድሮ ኣብ ዛራ እዩ ነይሩ። 963 ሳልሰይቲ በጠሎኒ ብሪጌድ 44፣ ብሪጌድ 45 ሓደ ዘይምርዳእ ተፈጢሩ ዓይኒ ንዓይኒ ተፋጢጥኩም ነይርኩም። እቲ ምኽንያት ዘይምርዳእ ካብ ምንታይ ተበገሰ እዩ ነይሩ? መዕለልካና ዶ? እወ፣ ሕጂ እውን እሱ ብሰንኪ እቲ ኣብ ራያ ዓባይ ዝተገብረ ውግእ ኩሉ ግዜ ንሕና የሸግሩና ነይሮም። ህዳ ዝበሃል መራሕ ጋንታ ነይሩ፣ እቲ ሽዑ ዝወሰዶ ስጉምቲ ባዕሉ ነቲ መራሕ በጠሎን ዝኣሰረን ነታ ሓይሊ ዝመርሓና ነበረን እሱ ህዳድ ስለ ዝነበረ፣ እቲ ውድብ እውን እብራሂም ዓሊ ኑር ወይ እውን ጸጥታ ብርጌድ ናይቲ ብርጌድ ካብታ እሱ ዝበዝሐ ዋላ መራሕ በጠሎን ከለና እሱ ዝእዝዘና ነይሩ። ኤቭሪቲንግ ንገብር። ንሕና ደኺምና ብእግርና ካብ ዕምበሪ ንዛራ ምስ ኣተና ምሸት ኣብኡ እቱ ምስ በልና ናብቲ ድፋዕ ትድይቡ ኢሎምና። ንሕና ንሓልፍ ኢና ነርና በቲ መዓስከር። እሱ ኸዓ ዋ መደብ ተዋሂብዋ ነዚ ቦታ ነዚ መዓስከር ዝትሕሉ በጠሎን ስለ ዘላ እሳ ደኣ እምበር ንሕና ደኺሞም እዞም ሰባት እዚኣቶም መግቢ ይብሎም ብጥሜቶም ኣብዚ ከለዉ ኣይእዝዞም እየ፣ ሕጂ ኣየደይቦም እየ ኢሉ ኣማውር ጥሒስዎ ማለት እዩ። ነቲ ጸጥታ ቦታ ነዚኣ ስለ ጸጥታ ብርጌድና ነዚኣ ስለ ዝገበረ እሳቶም ከዓ እሱ ንጽባሒቱ ንሕና ኣብቲ ድፋዕ ኣይደየብናን ሓዲርና። ንጽባሒቱ ንጎ ምስ ኮነ ግን ቀትሪ፣ ከእስሮ በቶም ካልኦት ሓይልታት ገይሩ ኣኽቢቦም ብረት ካውርድ ክብልዎ ኢሎሞ ማለት እዩ። ነቲ መራሕ ሓይልና ንህዳድ። ከምዚ ምስ ተገብረ ንሕና ከዓ ንህዳድ ዝትንክፍ ኢልና ንሕና ከዓ ኣኽቢብና ወስ እንድሕር ኢልኩማ ምልኣኩም ክንቀበለኩም ኢና ኢልና ማለት እዩ። በጠሎኒ ኣኼባ ጌርና ንሕና ያላ ኢልና ፈቲሕናዮ፣ ኣይተተንከፈን እውን። ከይተተንከፈ ንሕና ከዓ ንከላኸለሉ ነርና። እታ ጉዳይ በዚ ተዓጽያ ማለት እዩ። ኣብ መንጎኹም ግን ገለ ተኹሲ ኣይተገብረን? ተኹሲ ኣይተገብረን። ጥራሕ ንዕኡ ኣርደን ኢልዎ እቲ ጸጥታ ናይቲ ብርጌድ እብራሂም ዓሊ ኖር ማለት እዩ። ንሕና ኸኣ ኣይትትንክፎን ኢኻ ኢልናዮ ማለት እዩ። ንዓና ደኣ ንሕና ኢና ኣቢናዮ እምበር እሱ ይኮነን ኣብዩ ኣይንድይብን ኢና። ንዓና ኢኻ ትብድል ዘለኻ እምበር ንዕኡ ይኮንካን ትብድል ዘለኻ ኢልናዮ ንዕኡ። ሕጂ ግን ኣይንኣስረካን ኢና ንዓኻ፣ ንስኻ ግን ኪድ ኢልናዮ ማለት እዩ። ካብዚ፣ ስቲል 79 ኢኻ ዘለኻ፣ ኣብ ሩባ ሓላብ ተመዲብኩም ክልተ ሰለስተ ወርሒ ዝኸውን ምስ ጸናሕኩም ንዓራግ ከም ትወርዱ ተገይሩ። እወ። ዓራግ፣ ኣነ ከም ዝፈልጦ እቲ ዝዓበየ ናይ ስንቅን ብረትን ናይ ጀብሃ መለኣኣኺ እዩ ነይሩ። ይኹን እምበር ኣብቲ ንስኻትኩም ዝርከብኩሉም ግዜ ኣብ ዓራግ ጥሜት ነይሩ ይበሃል። ናይ ብሓቂ ድዩ ጀብሃ ጥሜት ኣትዩ ኣብቲ ግዜ ስንቂ ኣብ ዓራግ ኣይነበረን ወይስ ሓደ ሓደ ምኽንያት ነይሩ ንዓኻትኩም ስንቂ ክኸብኹም ዘይደለዩ? ብፍላይ ነታ በጠሎኒ ናህና፣ እዚ ዝበልኩኹም እዩ ነይሩ። ኣንጻር ናይቲ ህዳድ ዝበልኩኹም እዩ እቲ መርሓ ኢልና ኮይኑ ዘሎ፣ ኣብዚ ግዜ እዚ። ተወሳኺ ኸዓ እቲ መራሕ በጠሎኒና ዝኾነ እውን ኣብቲ ውግእ ናንዳ ሳቤ እቲ መራሕ በጠሎኒና ኮይኑ ዘሎ ኣብዚ ሰዓት እዚ ሕጂ እቲ ምክትል መራሕ ሓይልና ዝነበረ ኣብቲ ግዜ እቲ ማለት እዩ። ሕጂ እሱ ኸማን ደጋፋይ ናይ በዓል ጅምዕል ኬር ብትእዛዝ ናይቲ፣ እብራሂም ዓሊ ኖር ዝበልኩኹም ጸጥታ ብርጌድና እዩ ዝኸይድ። እታ ብርጌድ ኣይትፈልጠናን እያ ነይራ። ኣብ ዝኾነ ይኹን ሕማቕ ኮነ ጽቡቕ ንሕና ኢና ንኸይድ ነርና ማለት እዩ። ፍሉይ ነይሩ። ግን ኣብቲ ግዜ እቲ ዓራግ ህዝባዊ ግንባር ብሓይላ ሒዛቶ ነይራ እያ። ንሕና እቲ ንሳሕል መኸዲና ኩሉ እቲ ንብረት ናይ ጀብሃን እተን ኣብኡ ውሕዳት ሓይልታት ዝጸንሐኦም፣ ዝተሓዝ ተታሒዙ ብሓይሊ ኣስመሮም ገረዝግሄር፣ I believe ወታደራዊ ቤት ጽሕፈት ነይሩ ናይ ህዝባዊ ግንባር ኣብቲ ግዜ እቲ። እሱ ባዕሉ መጺኡ እዩ፣ ነቲ ኩነታት ኣጽኒዑ ነቲ ቦታ ብምሉእ ሒዝዎ ማለት እዩ። መድሃኒታት ኣይትበል፣ ኩሉ ስንቅና ንብረት ናህና ነበረ፣ ህዝባዊ ግንባር ተወሲዱ እዩ ነይሩ። ንሕና ግን ኣብቲ ድፋዓት ከድና ከለና፣ ሕጂ እተን ክልተ በጠሎኒ ናህናን ኣርባዕተ ብርጌድ ኢና ብሓፈሽኡ ከድና ማለት እዩ። ግን እቲ ጸገመ ግን ነታ ሳልሰይቲ በጠሎኒ ናይ ብርጌድ 97 እዩ ዝኸፍአ ነይሩ። ግን እቲ ንብረት ኣብኡ ዝነበረ ኸዓ ሻዕብያ ወሲዶም እዮም ነይሮም። ንሕና ዓራግ ክንኣቱ ከለና ኣክቹዋሊ እቲ ንብረትና ሰላም ኮይኑ ናይ ስምረት፣ ተገይሩ ኢሎም ህዝባዊ ግንባር ነቲ ብሓይሊ ዝወሰድዎ ብስምምዕ ኢሎም ማለት እዩ ኣድሒኖሞ እዮም ጸኒሖምና። እንተኾነ ግን ብሓይለን እታ ቀዳሚት በጠሎኒ ናህናን ቀዳሚት በጠሎኒ ናይ ብርጌድ 75 ብሓይለን እየን፣ ኢና ንኣቱ ኢለን ህዝባዊ ግንባር ከኣ ኣስቂጦም ማለት እዩ ንዓራግ ኣትየን። ስለዚ እቲ ዝመጽእ ስንቂ እውን ካብ ባርካ እዩ ዝመጸና ማለት እዩ። ዋው። ስለዚ፣ ኣብዚ ግዜ ስለዚ እዚ እቲ ስራሕ ነዚ ዓይነት ናይ ብሓቂ ሕጽረት ናይ ምግቢ ነይሩ እዩ ዓራግ ማለት እዩ። እወ፣ ኣብ ኩሉ እቲ ድፋዓት ሓደ እቲ ጎቦታት ከምቲ ትፈልጦ እቲ ጎቦታት ናይ ሳሕል ቀሊል ኣይኮነን። ትራንስፖርቴሽን ኣብቲ ግዜ እቲ ሽዑ እቲ ናይ ሕሽክብ ወይ እሳቶም ብድሆ ዝብልዎ ጎቦ ዝጸርግሉ፣ ኦሪጂናል ግን ብርጌድ 44 እያ ንዕኡ እናጸረገት ኣትያ። እሳቶም ግን ብዝሓሸ ሰሪሖሞ ማለት እዩ እቲ ጽርግያ። ክሳብ ዓረሪብ ከይሓደገ ጽርግያ ዳሕራይ ኣትይዎ እዩ። ሕጂ እቲ ኣሸጋሪ እዩ ማለት እዩ፣ ቀሊል ኣይኮነን። ያ፣ ፍልጠት። ወይ ብቃርራ እዩ ክመጸካ ወይ ከኣ ብባርካ እዩ ትስንቂ። እቲ ግዜ እቲ ከኣ ህዝባዊ ግንባር ከኣ ብቃርራ ስለ ዝነበረ ነቲ ኩሉ ቦታታትና ንዓብ ሓሊበት ኣብ ዓላኬብ ዝነበራ ሓይልታት ዝተሓዝ ሒዞም እዮም። ብድሕሪ እዚ ኢና ንሕና እተን ኣርባዕተ ብርጌድ ንሳሕል ከድና ማለት እዩ። ኦኬ፣ ኣብ 79 ወርሒ 4፣ እቲ ብዓይኒ ህዝባዊ ግንባር ከም ራብዓይ ወራር ዝፍለጥ ተጀሚሩ። ኢትዮጵያ ብምሉእ ዕጥቃ ስለ ዝወፈረት፣ ብሪጌድ 44፣ ብሪጌድ 97 ናይ ሓርነት ምስ ህዝባዊ ግንባር ሓቢረን ንጸላኢ ክዘብጦ ጀሚረን። ንስኻትኩም ናትኩም ሓይሊ ካብ ዓራግ ተበጊሳ እቲ ኲናት ኣብ ማይ ህመት ዝጀመረ ክሳብ ማራ ካብ ሰሙን ላዕሊ ዝወሰደ ኲናት ኣርኪብኩምሉ። እስከ ቁሩብ ብዛዕባ እቲ ኲናት ንስኻትኩም ዝረከብኩምሉ ዕለለና። እወ፣ ሕጂ ንሕና እታ በጦሎኒ ድሒርና በረሮ ሓባብ ኔርና እንዲና መጺና። እተን ክልተ በጦሎኒ ናህናን እታ ብርጌድ 44 ግን፣ በዓል ዒላ ጻዕዳ፣ መራ፣ ቃሊበ ብኡ እየን ጸኒሐን። እቲ ውግእ ክጅመር ከሎ ብማይ ህመት ጀሚሩ ንህዝባዊ ግንባር እናደፍኣቶም መጺኣ። ንመጀመርያ ካብ ማርሳ ተኽላ እዮም ተበጊሶም ጦር ሰራዊት ነቲ ወራር ኣካይዶሞ ማለት እዩ። ህዝባዊ ግንባር እውን ብዙሕ ሓይሊ ይነበሮም ኣብቲ ግዜ እቲ። ግን ኢትዮጵያ ደፊኣሲ ካብ ማይ ህመት ጀሚራ እዚ ኩሉ ቦታታት ደፊኣሲ እቲ ጎቦ ናይ ሰብሕ እያ ደይባ ማለት እዩ። ኦልሞስት ፍርቂ በጺሓ ማለት እዩ። በቲ ዝባ ሽግለት፣ ኣይ ሚን፣ ፈልከት፣ በዓል ዒላ ጻዕዳ ኩሉ እዚ ሒዛቶ ማለት እዩ። እወ፣ ኣብ መራት፣ ብፍላይ እታ ሓንቲ በጦሎኒ ናይ ብርጌድ 44 ወይ ሓይሊ፣ ስዉእ ዓንደብርሃን ዝመርሓ ብዙሓት ጦር ሰራዊት ከይሓደገት እያ ኣብ መራት ሒዛ ማለት እዩ። ማይ ጽምእን እቲ ቦታ ከኣ ሓያል ስለ ዝኾነ ማይ ሒዛ ማለት እዩ። ኣብቲ መጨረሽኡ ግን እቲ በዓል ኣብቲ ከባቢ ሽግለት ግን፣ ምክትል መራሕ ብርጌድ ሓድሽ መጺኡና ነይሩ። ሽዑ እዩ ከማን መጺኡና። ሮመዳን ሓመድ ኑር ዓፋ ዝብልዎ ናይ ጀብሃ ማለት እዩ። ምክትል መራሕ ብርጌድና ሓሊብ ሰተ ከኣ ኩሉ ሰብ ዝፈልጦ ካብቶም ገዳይም ፍሉጥ ዝና ዝነበሮ ናይ ቀደም ተጋዳላይ እዩ። እሱ እውን ኣመሓዳሪ ነይሩ። ሽዕኡ ግን፣ I believe፣ ምክትል መራሕ ብርጌድ ናይ 44 ገይሮሞ ነይሮም መስለኒ ጀብሃ። ንሕና ግን ሽዑ ሓደስቲ ስለ ዝነበርና ከኣ እቲ ናይ ስልጣኖም ኣይፈልጥን እየ። እሱ ተሰዊኡ ምክትል ናይ ብርጌድና እውን፣ ሓመድ ኑር ዓፋ እውን፣ እሱ እውን ተወጊኡ፣ እታ ቀዳመይቲ በጦሎኒ ናህና እውን ጸጥታ ምክትል መራሒ በጦሎኒ፣ ጸጥታ ናይታ በጦሎኒ፣ ብዙሓት ተወጊኦም። እንተኾነ ግን እቲ ቦታ ሰፊሕ ስለ ዝነበረ፣ ብመራት ጸኒሑ፣ ስዉእ ዓንደብርሃን ናብቲ ጎቦ ናይ ተብሕ ሓንቲ ጋንታ ሒዙ መጺኡ፣ ንሕና መጺእናዮም። ኩላ ተደፊኣ፣ ሻዕብያ ኮነ ጀብሃ ተደፊኣ ማለት እዩ። ንሕና ካብ ዓራግ መጺእና፣ በቲ ጎቦታት ናይ ተብሕ፣ ማይጨው ገለ ንብሎ ኔርና፣ ልዕሊ ደንበ ኣስመራ፣ ገረግር ኣስመራ ከይበጻሕካ ማለት እዩ። ኣብቲ ጎቦ ሙሉእ መዓልቲ ክንዋጋእ ውዒልና፣ ሓንቲ ጋንታ ሒዙ ናቶም፣ ንሕና እውን ጥሜት ኔርና፣ ማይ ጽምኢ ኔርና፣ ቦታ እውን ኣይንፈልጥን ኢና። ስዉእ ዓንደብርሃን እዩ ዝተሓባበረና ነይሩ። እዚ ውግእ እዚ እውን ንኢትዮጵያ ማለት እዩ። ኣብዚ ግዜ እዚ ንሕና ምስ መጻና መሊሽና ደፊእናዮም፣ መሊሽና ነቲ ጎለጎል ኣስራይ ኣሕሊፍና ንማይ ህመት ክሳዕ ዝበጽሖ ጌርናዮም ማለት እዩ። ኣቐድም ቢልካ ክትነግረና ከም ዝጸናሕካ፣ እቲ ኣብ 79 እዩ፣ እታ ወርሓታ ወርሒ 2 ወይ ወርሒ 3 ወርሒ እያ ነይራ፣ ወርሒ 3 እያ ነይራ ትኸውን። ንዓራግ ኮንትሮል ተገይሩ፣ ኣብ መንጎ ግን ምሳኻትኩምን ምስ ሻዕብያን እውን ስምምዕ ኣይነበረን። ኣብዛ ሰዓት እዚኣ ግን፣ ሓቢርኩም ምስ ሻዕብያ ኢትዮጵያ ክትሃርምዋ ጀመርኩም። ኦልሬዲ ስትራተጂ ናይ ሓቢርካ ምስራሕ ወፂኡ ነይሩ ኮይኑ ድዩ ወይስ ክፉእ ስለ ዝረኣኹም ኢኹም ኣቲኹሞ? ወል፣ እሱ እቲ ሪዝንን ንዓና እውን ኢትዮጵያ ንህይወትና እውን ክንከላኸል ኣለና። እንድሕራይ፣ በዓል ዓራግ ደይባ ኢትዮጵያ ሲ ንዕኦም እቲ ዝገደደ ናቕፋ ኣትሒዞም፣ እዚ ኩሉ ውግኣት ክገብሩ እዮም ነይሮም ማለት እዩ። ተደፊኦም እዮም ከማን ነቲ ቦታና ሒዞሞ ነይሮም መጀመርያ። ስለዚ ንዕኦም እውን ኣስጋኢ እዩ። ህልውና ናይቲ ሰውራ እውን ሲ ኣድካሚ ማለት እዩ፣ እቲ ሰዓት ማለት እዩ ኣብ ሳሕል እንድሕራይ እዚ ቦታታት እዚ ተታሒዙ። ንህይወትና እውን ምክልኻል እዩ ተኸውን፣ ግን እንታይ ስምምዕ ነይሩ ኣነ ብዝለዓሉ ኣይፈልጥን እየ። ግን ጸላኢ ስለ ዝወረረ ንሕና ከኣ ኣብቲ ቦታ ስለ ዘለና ግድነት እዩ ንኽንከላኸል እየ ዝብል ኣብቲ ሰዓት። ኦኬ። ኣብቲ ናይ ወርሒ 4 ውግእ Thank you. 88.1 CKDU Voice of Eritrea ክሳዕ ሕጂ 45 ደቂቕ ተዛሪብና ኣለና ምስ ሓው መሓሪ ጋራይ። ሕቶን ርእይቶን እንተ ደኣ ኣልዩኩም እነሀ ቦታ ክፉት። ሕቶን ርእይቶን ብመንገዲ 902-494-2847። ሕቶን ርእይቶን እንተ ደኣ ሃልይኩም ደውሉ ኣብ 902-494-2487። ሎሚ መጋገይት እያ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ንሎሚ ጉሰያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ሎሚ ስምዒት እያ፣ ጽባሕ እያ ትዛረብ፣ ምእንቲ መጻኢ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ። ሃይ፣ ኣብ ላይን ዘለኻ መን ክብል? መርሓባ፣ ኣነ ኣብርሃም እየ። መርሓባ ኣብርሃም ኣሚነ፣ ሓንሳእ ጽንሓኒ ኣብርሃም እሞ። ካልኣይ ኣብ ላይን ኣቲኻ ዘለኻ መን ክብል? ተስፋልደት እየ፣ ተስፋልደት። ተስፋልደት ቺካጎ? እወ። ሕራይ፣ ቅድሜኻ ኣብርሃም ኣሚነ ኣሎ ትጸበየኒ። ሕራይ፣ ሕራይ። ሕራይ፣ መርሓባ ኣብርሃም። ኣቐዲመ ንሓርበኛ መሓሪ ወዲ ጋሮይ ወይ ኣብ ድምፂ ኤርትራ ቀሪቡ ዝወዓሎ ተመክሩ ክገልጽ ብምኽኣሉ የመስግኖ። ሄሎ። ኣነ ብዛዕባ መሓሪ ዘይኮነ ብዛዕባ ኣቦኡ ኹን ኣዲኡ፣ ኣዲኡስ ኩሉ ግዜ ኣብ ሰሙን፣ ኣብዚ ናይ ኣርብዓን ገለን ዓመት ንዐን ኩሉ ግዜ ይዝክረን ማለት እዩ። መዘከሪ ኸኣ ኣለኒ። ሰምዓ ኣለኻ? ኦ፣ ሰማዕካ ኣለኹ። መዘከሪ ኸኣ ኣለኒ። ኣነ ቀደም ክወጽእ ከለኹ ብደቀ ምሓረ ወፅየ። እንደገና ምሳይ ዝወፀ መምህር ዳዊት ገብሩ ብሓንሳብ ወፂና። ድሕሪ 10 ወርሒ ኣብ ሰሜናዊ ባሕሪ ብሕማም ዝኣክል ኣብ ኢደይ ይዓርፍ። ሕጂ ኣብታ ግዜ እቲኣ መዘከሪ ማለት እዩ ናይ ኣዴኻ። ኣዴኻን ሓፍቲ ስዉእ፣ መልኣከ ተኽለን ብሓንሳብ ኮይነን መፅየን፣ ሰይቲ ቀሺ መሓሪ፣ ኣደ ዮሃንስ ማለት እየን፣ ብሓንሳብ ኮይነን መፅየን። ሻዕ ግዜ ኣብታ ግዜ ይመፃና እሞ ኣብታ ምዕራፍ ናይቲ ብጻየ መስዋእቲ የርክባ። ኣነ ናይ 10 ወርሒ ኢና ጌርና ዘለና በኽያ ትኸውን። ኣዴኻን ሰይቲ ቀሺ መሓሪ ሓፍቲ መልኣከ ኸኣ ሽዑ ይበኽያ። ተሓኪምና ዝነበረ ደብረጽዮን ሽሙ ዳሕራይ ጸኒሕና ብሓንሳብ ኮይንና ንቐብሮ። ሕጂ እቲ መዘከርታ እቲ ናይቲ ስድራ ቤት ናይ ኣዴኻ ብኩሉ ግዜ ብኸምዚ ይዝክሮ እሞ እቲ ስድራ ቤት ናይ ገድሊ ኣቦ እውን ኩሉ ግዜ ህድእ ኢሎም ዝዛረቡ ክነዕልል ኮለና ምስኦም እቲ ገዛ ናይ ፈዳይን መእተውን መውፅእን ኣሕዋቱ እውን ክዳንና ናይ ከተማ ዝነበረ ሓፂበን የጽንሓልና ናብ ከተማ ክንኣቱ ከለና ከዓኒ እቲ ናይ ገድሊ ከዓ እንደገና ከምኡ የብላ። እዚ ሓደ ተመክሮታት እሞ እዚ ገዛ እዚ እንዳ ኣበይ ወልደ ኣብን ከምኡ ከዓ ናይ ዝሓለፈ ዝነገርካልና ናይ እንዳ ኣበይ ኣብርሃን ተስፋልደት ኣብርሃም ማለት እዮም። እዚኦም ስድራ ቤት እዚኣቶም ክዝክር ከለኹ ናይ ሓርበኛታት ስድራ ቤት እዮም ኩሎም ማለት እዩ። ሕጂ ብዛዕባ መሓሪ ኣብ ዝሓለፈ ብሓቂ እቲ ተመክሮኻ ኣብታ ሸዓ ዝገለጽካ እያ፣ ምናልባት ንእሽቶ ነርካ ክትከውን። እታ ናይ መጨረሻ ኣብ ደቀ ምሓረ ኣብ ዓድኹም ንስዉእ፣ ስዒድ ሳሊሕ ኣብታ ግዜ እታ ዝሓደርና ኣላ፣ ኣነ እውን ሽዑ ሓዲረ ኣለኹ ማለት እዩ። ኣብርሃለይ ከዓ ብድሕሪ ኣነ ኣብኡ ቀኒየ እንዴረ በዚ መዓልቲ እኮ ተኣሽሙ ቀኒየ። ድሓር እታ ምሸት ናብኡ መፁ እሞ ደሓር ሓደ ኣብኡ ሓዲርና ብሓንሳብ ምስቶም በዓል ስዒድ ሳልሕ፣ ኣብርሃለይ ኩልና ሓዲርና። ግን በጋጣሚ ደቀምሓረ ዓዲ ጀብሃ ስለ ዝኾነት ሓደ ወዲ መንእሰይ ይመጽእ ዘይፈልጦ ህዝቢ ደቀምሓረ። ደቀምሓረ ከዓ ጀብሃ ዘይንፈልጦ ሰብ ሓደ መንእሰይ መጺኡ ኣሎ እሞ ኢሎም ሒዞምልና ናባና መጹ። ንሕና ከዓ ንሓቶ፣ ኣነ መጺአ ዘለኹ ስዒድ ሳልሕን መልኣከን ኣበይ ከም ዘለዉ፣ ስለ ዝበሉኒ ሻዕብያ ከምኡ ኢለ መጺአ ኢሉኒ። ዳሕራይ ንሕና ካብቲ ጥቓ ገዛኹም ዝነበረ ድፋዕ ቀይርና ናብቲ ጫፍ ዘሎ ሓዲርና። እዚ ወዲ እዚ መንእሰይ ኣብ ኢደይን ኣብ ኢድ ዓብዱ ስሌማን ኣብ ክልቴና ተኣሲሩ ሓዲሩ። ዳሕራይ ንግሆ ኣብርሃለይን ኣነን፣ ኣብዚኣ እታ ክትእረም ዘለዋ ማለተይ፣ ኣብርሃለይን ኣነን ንግሆ ንመን ኢና ዋርድያ ገዲፍና? ንስዉእ ታሽዓ መዓልቲ እተሰወ ጦር ሰራዊት ዝነበረ መብራህቱ፣ ንዑ ናይ መጨረሻ ንግሆ ስለ ዝነበረ፣ ነታ ኣውቶቡስ ካብ ዓዲ ተከሌዛን ትመጽእ፣ ኣብቲ ናይ ዓድኹም ኣብኣ ተሰቒልና ምስ ኣብርሃለይን ኣነን ብሓደ ንኸይድ። በየን ንኸይድ? ንሕና ሕጂ ተኸቢብና ኢና ሓዲርና ዘለና። በየን ንኸይድ? ትፈልጣ ናይ ዓድኹም፣ በቲ መቃብር ናይ ዓድኹም መንገዲ ኣላ ትወጽእ። ብኣ ጌርና በታ ኣውቶቡስ እንዳ ኣብርሃም ተኽለ ብኣ ጌርና ከዓኒ ኣብ ዓዲ ኣበይቶ ንወርድ። ስለዚ ኣብርሃለይ ኣብታ መዓልቲ እቲኣ ኣነን ንሱን ብሓባር ኮይንና ናብ ኣስመራ ኣቲና። ብድሕሬና እያ፣ ድሕሪ ናይ 1 ሰዓት ድዩ ገለ እቲ ኲናት መብራህቱ ይስዋእ፣ ኣብርሃም ኣንቶኒ ይማረኽ፣ በዓል ዓብዱ፣ በዓል ሳሪሕ፣ በዓል ኣሕመድ ዝበሃሉ እዞም ኩሎም ከዓኒ ወፂኦም። ስለዚ ኣብርሃለይ ሽዑ መዓልቲ ብሓንሳብ ስለ ዝኣተና ኣብታ ብቐዳማይ ዝገለጽካያ ከም ሲቪል ኮይኑ እቶም ሻዕብያ ረኺቦሞ ገለ ትብልሲ ኣብዚኣ ምናልባት፣ ንእሽቶ ነርካ ናይ ካልእ ኩነታት ከይትኸውን እሞ ክትእረም ዘለዋ በሃለ እየ። ሓደ። ከም ኣዘራርባኻ ሕጂ ኣብርሃም ኣሚነሲ እቲ ኣብ ዘይነበሮ ጉዳይ ከም ሲቪል ኮይኑ መንጎ ህዝቢ ተሓዊሱ ርኢናያ ዝብሉ ነበሩስ ወዮ ድሮ ኣብ ዓዲ ኣቲኹም ክዳውንቲ ናይ ሲቪል ቀይርኩም ስለ ዝነበርኩም እዩ። ንሕና እኮ ሕጂ ኣብቲ ዓዲ እኮ ሓደ ብሓንሳብ ኢና ሓዲርና፣ ተኸደ ብሓንሳብ እኮ ኢና ምስቶም ስዒድ ሳልሕ ሓዲርና። ርዳእኒ ኣሎ። ምስቶም ተጋደልቲ ዳሕራይ እቲ ዋርድያ ዝነበረ ናይ ንግሆ ንዕኡ ስዒድ ሳልሕ፣ ንሕና ናብ ከተማ ንኸይድ፣ በዓል ስዒድ ሳልሕ እቲ ዋርድያ ዘላ ኣብታ ተኣሽሙ ከዓ ገዲፍናዮ ንኸይድ። ሕጂ ንሕና ኣይ በቲ መቃብር ናይ ደቀምሓረ ጌርና ናብታ ናይ ደቀምሓረ እታ ኣውቶቡስ ጠጠው ዘለላ በቲ ጫፍ ዘሎ ኣብኣ ተሰቒልና ናብ ዓዲ ኣበይቶ ንወርድ። ስለዚ እቲ ህጁም ነታ ንሕና ዝሓደርናላን በዓል መን ሽሙሲ ብድሕረና እዩ። ኣብርሃለይ ግን ብሓንሳብ ናብ ከተማ ኣቲና ነርና። ሕጂ መሓሪ ብቀዳማይሲ ሲቪል ገይሩ እቶም ሻዕብያ ረኺቦሞ ነይሮም ትብልሲ ምናልባት ምስቲ ናይ ቅድሚኡ ዝነበረ ኩነታት ኣዛሚድካ ከይትኾን እሞ እዚኣ ክትእረም ኣለዋ በሃሊ ኣነ። All right. Thank you, Abraham. ሙመት ደኹ? ሕራይ። መርሓባ ኣብርሃም። ኣነ ጽቡቅ ገይረ ዝዝክረካ፣ ዋላ ገዛና ክትኣቱ ከለኻ። ዋላ መዘከሪ ክኾነካ፣ ሓደ ግዜ ናይ ሓንቲ ሓፍትና ንገዛና ተኸይዳ መጽያ ላንድ ሮቨር ዋላ ድፋዕ ክትሕዝ ከለኻ ኣብቲ ኣፍ ደገ ገዛና ትዝክሮ ትኸውን። ኣነ፣ እታ ናይታ ትብላ ዘለኻ ናይ ኣብርሃለይ ተኾንካ፣ ንዓኻ ሽዑኡ መዓልቲ ከም ዝነበርካ ኣይዝከረንን እዩ። እተን ዝነበራ ጋንታታት ኣብቲ ጎኒ ናይ ገዛና ንየማን ካብ ገዛና፣ የነ ነይረን በዓል ስዒድ ሳልሕ ናይ 400 ሜትሮ፣ 300 ሜትሮ ዝኸውን። ኣብ እንዳ ሓወቦይ ከዓ በዓል ኣብርሃም ኣንቶኒዮ ነይሮም። እታ ምሳ ገዛና ለጊባ ዘላ። ገዛና ጽቡቅ ጌርካ ስለ ትፈልጦ። እወ። እወ፣ ሕጂ፣ ዋላ እቲ ቅድሚኡ ዝነበረ እውን ኩሉ ግዜ ገዛና፣ ዋላ እቲ መስዋእቲ ናይ ዳዊት ትብሎ እውን ሽዕኡ ኣቦይ ዋላ ኣደይን እውን ከይዶም ነይሮም እዮም ንዓኻ። I believe ግርማይ ቀሺ ከማን ከይኸውን ሒዝዎም ከይዱ እቲ መስዋእቲ ናይ መምህር ዳዊት፣ ትብሎ ዘለኻ፣ እቲ መስዋእቱን እቲ ኩነታቱን፣ for some reason ደሊናዮምሲ በዓል ኣቦይ ኣበይ ከይዶም እሞ ምስዞም ተጋደልቲ ከይዶም ኢሎምና፣ ዳሕራይ ኣቦይ ኣበይ ከይድካ ገለ ኢልና፣ ዳሕራይ ከዕልሉ ከለዉ ግን ሰምዖም ነይረ ማለት እዩ። ኣነ ንዳዊት እኳ ይፈልጦን እየ፣ ግን ብሽሙ ከምዛ ዝበልካያ ግን መምህር እዮም ከማን ዝፅውዕዎ። መምህር ዝተሰውአስ ሓዚኑ ኣሎ። ሽዑ እየ ከዓ ንመጀመርያ ሽምካን ፈሊጠ እታ መዓልቲ እዚኣ ማለት እዩ። ኣነ ንዓኻ፣ ነቶም ካልኦት ግን ፈልጦም ነይረ ማለት እዩ። እዚ ዝበዝሐ ከም ካድር ኣብቲ ግዜ እቲ ግዜኹም ግርማይ ቀሺ ነይሩ። እታ ትብላ ዘለኻ ግን ሙሉእ ለይቲ ኢና ኣነን ኣቦይን ኣብርሃለይን ጉድጓድ ክንኩዕት ሓዲርና ኣብ ገዛና። እንዳሕራይ ነርካ ኮንካ ምሳኻና ጉድጓድ ክንኩዕት ሓዲርና። ቅድሚኡ ግን ኣብ ቆፎ ገለ ኣብ ብዙሕ ቦታታት መሕብኢ ነይርዎ ንብረትኩም። ተንካላሽን እውን ንክትዝክር፣ ሓወይ ምናልባት ዳሕራይ ረኺብካያ ነርካ፣ ሒዝልካያ ነርካ፣ ዓብ ሓወይ ማለት እዩ፣ 107 ነይሩ ወይ 372 ዝነበረ። እቲ ንብረት ከማን ንሕና መጨረሻ 77 ንዕኡ ኢና ሂብናዮ። እቲ ሽዑ ዝተቐብረ ንብረት። ብድሕሪ እዚ እስኻ ሪእካ ይፈልጥኒ፣ ዋላ እዚ ዓብዱ ዝበልካዮ ከማን ካብቶም ዝፈትዎም ዝነበርኩ ተጋደልቲ እዩ ነይሩ። ኦኬ። ስለዚ ኣነ ብኣካል እየ ነታ ኩነታት እዚኣ ምሳይ እዩ ከዓ፣ ኣቦይ እኽሊ ከእትዉ ስለ ዝኸዱ ንግሆ ምድሪ ፀሓይ በሪቑ እዩ ትውግእ ከሎ ኣነ ግን ንትምህርቲ ክኸይድ ስለ ዝኾንኩ ኣነ እየ ከዓ ሒዘዮ ከይደ ኣብርሃለይ። ኣብታ መዓልቲ እዚኣ you cannot dispute it። ስለምንታይ ከምኣ ዝብለካ ዘለኹ? ሙሉእ ለይቲ እዩ ክቐብር ሓዲሩ ምሳይ ምስ ኣቦይ ኣብርሃለይ። ኖ፣ ኣብዚኣ እኮ ዝመረተ ዘለቲ እታ ሽዓ መዓልቲ ምስ ኣነ ዝመረተት ካላሽን ምስ ሓጻፊት እዩ ከማን ሒዙ ነይሩ ሽዓ መዓልቲ። ያ፣ ያ፣ ኖ፣ ኖ፣ ክሕብረካ ጥራይ ኣብኣ ክትሕዘካ። ኣብርሃለይ ኣነ በስመራ እየ ገዲፈ መፅእ፣ 400 ጎልፎ ዘስራሕናዮ ነይሩ። ንዕአን ሒዙ እዩ ንሱ መፅእ። ኣነ ግን ነቲ ናይ ወክዛግር ምስ ኮነ ኣብኡ ውግኣትን ገለን በስ መዓልዲ ዘሎ ክሳብ ከዋክን ሒዝና ኸይድና ሽዑ ምሸት ይምለስ። ሕጂ እታ ቅድማ ዘላ መዓልቲ እቲ 400 እዚ ቀጠልያ ጎልፎታት ኣብ ኣስመራ ኣስሪሕናዮ፣ ነቲ ቁሪ ናብ ሓማስያን ዝኸውን ንዕኡ ክትሓቡ ውዒልኩም ኣለኹም ማለት እዩ። ግን እታ ለይቲ ዝተኸበብናላ ዝሓደርና ብሻዕብያ ንሕና ኣነ ንሱን ብሓንሳብ ኢና ናብ ኣስመራ ኸይድና። ሕጂ እታ ምስቲ ንእሽቶ ዝነበርካዮ ምናልባት ናይቲ ጎልፎታት ዝሓባእኹሞ እቲ ካላሽን ዝበልኩሞ ቅድሙ ዝሉ መዓልቲ ክኸውን ዘለዎ እምበር ድሕሪ እታ ዓመልያ ሲ ኣነ ንሱ ናብ ኣስመራ ኮይንና ኢና ብሓንሳብ ሰሚዕና እየ ዝብለካ ዘለኹ። ስለዚ ክልተ ዝተፈላለያ መዓልቲ ክኾና ክእላ እየን ማለት እዩ። እዎ እሞ። ኣነ ግን እታ ዝተኸበቡላ እያ ዝብል ዘለኹ እምበር ጽቡቕ ኣለኻ። እቲ ጉልፎ ትብሎ ዘለኻ ዋላ ተስፋ ልደት እውን ሓደ ካብቶም ነቲ በእዱግ ገይሮም ዝሓብእዎ ሰባት እዩ። ሕጂ እቲ ተሓቢኡሉ ዝነበረ ሰብ እውን ወዲ ዓዲ ማለት እዩ። ተሓቢሩ ካብቶም ስሩዓት መንእሰያት፣ ብዙሓት መንእሰያት እዮም ስሩዓት ነይሮም ኣብቲ ግዜ እቲ። ሓደ ካብቶም ዓዲ ሽዑኡ እዩ ኣብ ህዝባዊ ግንባር ከማን ባእ ገይሩ ተጋዲሉ ማለት እዩ። ኦኬ። ነተን ንብረት ሓቢርወን። ስለዚ፣ ቅድሚ እቲ ኩነታት እዩ ነይሩ፣ ቅድሚኡ እዩ ነይሩ እቲ እተን ጋንታታትና ዝሰሓባ ቅድሚኡ እዩ ነይሩ እቲ ናይ ጉልፎ ማለት እዩ። እቲ እወ፣ እምበር ኣነ እኮ እታ ንብረተይን ገለን ኣብታ ገዛኹም ሲ ሸዓ ምስ ኣበልኩዋ ኣብ ድሕራ ከይደያ ስለ ዘይፈልጥ፣ ሻዕብያ ስለ ዝሓዝዎ ከይደ ኣይፈልጥን፣ በቲ ካልእ ሸነኽ ናይ ሓማሴን እየ ዘብል ነይረ ማለት እዩ። ካልኣይቲ ሕቶ እወ። ከዓ ብዛዕባ ብቐዳማይ ዘካትዕ ካብ መጀመርያ ዘይተረዳእና ክንረዳዳእ እውን ዘይንኽእል ብዛዕባ መስዋእቲ ክያር ወይ ፍቱይ ኣነሲ ክያር እቲ ቀንዲ ዝሰርዓኒ ሒዙኒ ቀደም ምስ ተፈለጥኩ እውን፣ ብጸላኢ ብደቀ ምሓረ ገይሩ ዘውፅኣኒ ኩሉ እዩ። ሕጂ ንክያር ወይ ፍቱይ እቲ ኣሰዋውሲ ቅድሚ ሕጂ ኩሉ ተዘራሪብና ኣሎ። ብዛዕባ እዚ ኣነ እታ ሸዓ ክስዋእ ከሎ ኣብ ኣስመራ ነይረ። ርእየ ዶ ኣይረኣኽዎን። ግን ብዛዕባ እዚኣ ካብ ዓብዱልመሊክ በሺር ንሱ ጀበርቲ እዩ፣ ወዲ ዓዲ እዩ፣ መምሃርቲ እዩ፣ ብሓንሳብ ናይ መሳርሕቲ እዩ። ካብኡ ንላዕሊ ዝፈልጣ ዋላ ሓደ የለን። ካልኣይ ቀትሪ እያ ተተኩሳቶ ስዉእ፣ እዚ፣ ኪያር፣ ኣብ ማእከል ሹቅ ቀትሪ እያ ተሰዊኣቶ። እቲ በዓል ድኳን ከኣ ምናልባት ሕጂ እንድሕር ኣትዩ ዓብደልመሊክ በሺር እንተ ደኣ ኣልዩ ኮይኑ ክምስክር ዝኽእል፣ እቲ በዓል ድኳን ወይ እቲ ሳርቶ፣ እዞም ክልተ እዚኦም እንተዘይኮኑ፣ ኣነ ይኹን ካልእ ይኹን ካልእ ዝዛረቦ ዋላ ሓንቲ ሓቅታት የብልናን። ስለዚ ኣብ ገለ ጥርጠራታት ናይ መንሽሙ ክንኣቱ ዘይብልና፣ ብዝያዳ ዘብላ ዓብዱልመሊክ ስለ ዝኾነ፣ ብኣኣ እንተወዳእና ይሓይሽ በሃላይ እሞ ኣብዚኣ ወዳእና። እወ፣ ናይ ኣብርሃለይ ጉዳይ በሪ፣ ኣካታዒ ኮይኑ ስለ ዝመጽእ፣ ዝተፈላለየ ኣረኣእያ፣ ዝተፈላለየ ቦታት፣ ገሊኦም ጸላእቱ፣ ገሊኦም ከኣ ደገፍቱ፣ ብዝኾነ ዘይኮነን ብዓይኒ ዘይወዓሎ ዝዛረብ ስለ ዘሎ፣ ኣነ እውን ነዚኣ ብዙሕ ኣይድግፋን እየ። ካብ ዘለዎ ንላዕሊ ክኸይድ የብሉን ናይ ኣብርሃለይ ጉዳይ። Thank you ወዲ ኣሚነ። ኖ፣ ኖ፣ ኣብኣ ሳልሳይ እውን እንድሕሪ ኣብ ጀብሃ ከሎ ከምዚ ኮይኑሲ፣ እታ ጀብሃ እንድያ ደኣኒ ኣብ ሻዕብያ ከይዱ ብሪጌድ ገይሮሞ ኢልና ኖ፣ ምእዝባ ጀነራል ገይሮሞ። ኣብ ጀብሃ ከምኡ እንድዩ ነይሩ፣ ምክትል መራሕ ብሪጌድ ነይሩ፣ ዝለዓለ ሓላፍነት ነይሩ። ዝፋሉለይ ክብል ከሎ ንዓኣቶም ኣጓይዮም ኢሎም ዝሰደድዎ ንዑ እንድዩ። ግን ኣብዚኣ ሲ እቲ ሓቅታት ዘሎ ሓደ ሰብ እንድሕሪ ካብታ ናይ ዶክተር ፍጹም ሲ ዝተሓቲቱላ ስዉእ ቅድዊ ሓቲትዎ ተመርሚሩ፣ ስዉእ ኣሕመድ ናስር ከኣኒ ዋላ ሓንቲ ስለ ዘይተረኽቦ ነጻ ሰዲድዎ። ኣብ ከተማ ምስ ኮልና ከኣኒ ሓላፊና ናይታ ከተማ ዝነበረት ንሱ ነይሩ። ስለዚ ናብ ናይ ሻዕብያ እባ ናይ ሓደ እባ እታ ጀብሃ እውን እምበር፣ እቲ ሓላፍነት ትቦ ነይራ፣ ኩሉ ተብሎ ነይራ። ስለዚ ኣብቲ ጌጋ እውን ኣብ ጀብሃ ክንብል ንኽእል ኢና። ድሕሪ ከምዚ ሰብ ኮይኑሲ መራሕቲ ናይ ጀብሃ እውን ሓላፍነት ኣለዎም በሃላይ ኣነ። All right. That's good analysis. ኣብዚኣ ንእሽተይ ጥራሕ፣ All right፣ ከይንውዓካ ሰብ ጽበየና ኣሎ ብላይን። ኣየንውዓልካን እየ። ኣነ ጀበርቲ ምዃኑ እውን ኣይፈልጥን እየ። ኣብርሃም ኣሚነ እውን መን ምዃኑ፣ ኣበይ ዓዱ፣ እንታዋይ እዩ፣ እንታይ ሃይማኖቱ ኣይፈልጥን እየ። ኣብቲ ግዜ እቲ ግን ንእሽተይ ስለ ዝነበርኩ እውን ግን፣ ኣቲኹም ወጺኹም ካብ ገዛና ስለ ዝነበርኩም፣ ብፍላይ ነስመራ ክትመላለሱ ከለኹም፣ ኣነ ብድሕሪኡ ዋላ ኣብዚ ኣሜሪካ ከማን ምስ ታረቀ ነይረ። መን ነይሩ፣ መን ኣይነበረን ዝፈልጦ የብለን መውቃዕቱ፣ ግን፣ ወዲ ገረመስቀል ክውጋእ ከሎ ግን፣ I want you to understand፣ መሓመድ ነጋሽን ታረቀን ኣብርሃለይን እዮም ኣብታ ማኪና ነይሮም። ኣብቲ ሚዛን፣ ኣብርሃለይ ካብቲ ሰዓት እቲ ሒዙ ዳሕራይ ነይሩ ዝበልካዮ ግን ነናቱ ሰብ ሚዛን ካብቲ ተግባራት ካብቲ ወርሃትን ክመዝን ይኽእል እዩ። ኣነ እነግረካ ኣለኹ፣ ትዝክር እንድሕራ ኾንካ ዋላ እቲ ድፋዕ ዝሓዝካሉ ገዛኻ እቲኣ ናይ ጓል እሞይ ላንድ ሮቨር ምስ መጸት ትኽ ኢላ ንገዛና ገጻ ክትድይብ ኣትያትና ኢልኩም ድፋዕ ክትሕዙ ከማን እዝክሮ እየ እብለካ። ኣነ እቲ ዝነበረ ኩሉ ግዜ ብፍላይ ምስ ዓብዱ ዋላ ሳምታይምስ ደበሳይ እውን ንስኻ ትፈልጦ ኢኻ፣ ዝበዝሐ ከማን ምስኦም እየ። ወዲ ካስማይን ፍስሃየ ዋላ ኣብርሃም ምስዚኦም እዩ ቀንዲ ዘቕርቡኒ ነይሮም። እምበር ከማን በዓል ኣቦይ ከማን ጥቓኹም ክቐርብ ኣይደልዩንን እዮም፣ ንኽትፈልጥ። At the same times ግን እቲ ዝነበረ ሓቅታት ከኣ ከም ዝነበሮ ንዳሕራይ ገሊጽናዮ። ኣነ ሓዉ ድዩ ኣይሓዉን እዩ ኣይፈልጥን እየ። ንዳሕራይ ተዛሪቡ ኮይኑ ዓብደልመሊክ ነዛ ጉዳይ እዚኣ ኣልዒልዋ እውን እንታይ ኢልዎ? ሓዉ እንተኾይኑሲ ዝኾነ ነገር ክብሎ ክእል እዩ። ግን፣ ምስ ኩሉ ክብሪ፣ ከም ተጋዳላይ ምንባርካ ሽጉጥ እንድሕራይ ወዲቓትካ ተባሪዓሲ ኣብ ምንታይ ትሃርመካ ትኽእል? ኣብቲ ናይ ወዲ ገረመስቀል እውን፣ ወዲ ነጋሽን ታረቀን ኣብርሃለይን ነይሮም። ንዓይ ከኣ ታረቀ ክሕብረካ፣ ኣነ እውን ኣለኹ እኮ ኣብዚ። ታረቀ እወ፣ ነበረን፣ ታረቀ ኣብታ ማኪና ነይሩ። ኣብታ ማኪና ግን ኣይነበርካን። እምበር እውን ነይርካ። ኣይነበረን ታረቀ ብለካ ኣብታ ማኪና። እወ። ሰለስቲኦም እዮም ነይሮም። እሞ ታረቀ ከም ዝነበረ እዩ ንዓይ ዝገልጸለይ። ኖ፣ ኖ፣ ኣይነበረን። ኦኬ። ሓንሳብ ኢና እወ። ምስ ታረቀ። ሕጂ ስለ ዘይነበርኩ ኣነ ከምኡ ክብለካ ኣይክእልን እየ፣ ግን ባዕሉ ብዝብሎ ግን ኣነ ግን ዝተፈላለየ ቨርዥን እየ ዝሰምዕ ካብ ኩልኹም ማለት እየ። ኦኬ፣ ሕጂ እዚኣ መዕፀዊ ንግበረላ፣ ካብ ሰማዒ ሰማዒ ስለ ዝኾነ ብዙሕ ትርጉም ኣይክህበናን እዩ። ንዓይ ሞስት ኢምፖርታንት ዘገድሰኒ እስኻ ዝወዓልካዮ ብዓይንኻ ዝረኣኻዮ እዩ ሞስት ኢምፖርታንት ክኸውን ዝኽእል። ግን ናይ ኩልኹም ከዓ ፅቡቕ ኣናሊሲስ እዩ። ናይ ኣብርሃለይ በቲ ብጣዕሚ ኮንትራዲክት ዝኾነ ነገራት ኢና ንሰምዕ። ደገፍቲ ኣለዉ፣ ተቃወምቲ ናቱ ኣለዉ። ግን ኣብዛ ሰዓት እዚኣ ኣነ ኣብዚኣ ነይረ ብዓይነይ ከምዚኣ ክገብር ከሎ ርእዮ ዝብል ብጀካ ኣብታ ናይ ዶክተር ፍጹም እቲ ካልእ ክሳብ ክንድዚ በለካ በለካ ኢና ንሰምዖ። ዓብደልመሊክ ቀሪቡ ነይሩ እዩ። ነዛ ነገር እዚኣ እውን ኣልዒልዋ ነይሩ፣ ኣይዝክሮን ሕጂ እንታይ ከም ዝበለ። ዓብደልመሊክ ከዓ ብህይወቱ ስለ ዘሎ ሕጂ ንሱ እውን ደጊሙ ኣትዩ ምናልባት ተዘብርሃልና ዝበለጸ ነይሩ። ምኽንያቱ ኣብታ ግዜ እቲኣ ፍትዊ ቅድሚ ከይሞተ ከሎ ዝተዛረቦ ዘረባታት ነይሩ ይበሃል። እዚ ሓቂ እንተ ደኣ ኮይኑ ዓብደልመሊክ መፂኡ ተዝገልፀልና ፅቡቕ ነይሩ። ስጋ ሕጂ ዓዲ ዓረብ እዩ ዘሎ መስለኒ እንተዘይተጋግየ። እወ፣ በዚኣ ዶ ንዕፀዋ? ንዕፀዋ። ግርም። Thank you, thank you, Abraham Amine. Good analysis. All right. Thank you, Tesfaldet, for your patience. Go ahead. መርሓባ፣ መርሓባ ኩልኹም። ሰላምና፣ ሰላም ኣብርሃም ኣሚነ፣ ሰላም ወተጋሮይ። ድምፅኻ ትሑት ኣሎ ተስፋልደት። ኦኬ። ትሰምዓና ሓደ ሕጂ? እወ፣ ቁሩብ ዓዋ በላ። ኦኬ። ሕጂ ኸ? ሕጂ ፅቡቅ ኣላ። ኦኬ። እሞ ሰላም ኩልኹም ብፆት፣ ኣሕዋት ኣብርሃም ኣሚነ፣ ወዲ ጋሮይ፣ ናዝ፣ ወኩል المساهمين يعني። ኩልኹም ተሳተፍቲ ማለት እዩ ድሓር። ኦኬ። እንታይ ክብል ሲ በታ ቅድም ዝሓሰብክዎ ክምልኣለኒ መሓሪ፣ እቲ ናይ ሳሕል ኩናት ሲ ንሻዕብያ ክትሃርሙ ኢልኩም ከድኩም፣ የዋህነት ድዩ ናብኡ ኣሳቲፍኩም ዝዓይነቱ ወይሲ እንታይ እዩ ዝበልካዮ? ብቐዳማይ መታን ክተሓሓዘልና ታሪክ ሲ፣ ኣነ እውን ገሊፀ ነይረ እንደ ብዓቕመይ። ስዉእ መልኣከ፣ ንሕና እቶም ኣርባዕተ ብርጌድ ኣብ ርእስታ ሓንቲ ዝነበረት ብርጌድ ናብ ሳሕል ካብ ከድና፣ መልኣከ ሳሕል ደጀን ሰውራ ኤርትራ እዩ። ደኣ እምበር ሰውራ ናይ ሻዕብያ ጥራሕ ኣይኮነን። ስለዚ ፈቲና ጸሊእና ጸላኢ ብቅድሚኦም እንዳሃረመ እንከሎ፣ ንሕና ከዓ ብድሕሪኦም ክንሃርሞም ኣይንኽእልን ኢና ኢሉ ዓቢ ጫውጫው ፈጢርና ኢሉ ነይረ ማለት ብሓጺሩ። ስለዚ ጀብሃ ነቲ ናይ ስምረት ሕቶ ናይ 20 ጥቅምቲ መታን ከም ብሓድሽ ህይወት ክትቦን ሰውራ ኤርትራ ከዓ ንኸይሰዓር ህዝባዊ ግንባር ምስዓር ናይ ሰውራ ኤርትራ ምስዓር ገራ ስለ ዝወሰደቶ ብመደብ ንህዝባዊ ግንባር ካብቲ ዝነበሮም ጸገም ንምድሓን እያ ብርጌድ፣ ክልተ ብርጌድ ብሓጺሩ ናብኡ ተሳቲፈን። ብኡ መሰረት ከዓኒ ካልኦት ብርጌዳት እውን ናብቲ ካልእ ናብ ካልእ ቦታ ክኸዳ ውዕል ነይሩ። ብወገን ህዝባዊ ግንባር ኣይተተግበረን። ስለዚ እቲ መደብ ሲ ንስምረትኒ፣ ነቲ ከዓኒ ሃገራዊ ድፋዕ እውን ንሳሕል እውን ንምክልኻል ኢልካ ዝተገብረ ጉዳይ ማለት እዩ። መታን ክሊር ኮነና እቲ ጉዳይ። Alright. ምክንያቱ ሲ ኣነ ኣጋጣሚ ኮይኑ፣ ኣብቲ ዓቢ ክትዕ ረሱን ክትዕ ምስ መልኣከ ተሳቲፈ ስለ ዝነበርኩ፣ እቲ ፋይናል ዝበጻሕናዮ መልሲ ካብ መልኣከን ካብቲ ተስፋይ ተኽለ እውን ከይተረፈ ናብ መራሕ ብርጌድና፣ ከምዚ ነይሩ እሞ እቲ መልክዑ መታን ንጹር ኮነልና ማለት እዩ፣ ስለ እቲ ሪኮርድ። Yeah, it's good. ካልእ፣ እዛ ድሓን ክምለስ ኣይደለኹን። እቲ ናይ ታይሚንግ ጉዳይ፣ እዚ ኣብርሃም ኣሚነ ዝበሎን መሓሪ ዝበሎን፣ ኣብ ትሕዝቶ ኣይኮነን ዝፈላለዩ ኣለዉ። ብፍላይ እቲ ናይቲ ታይሚንግ ናይ ኣብርሃለይ ኣበይ ነይሩ ዝብል ሕቶ፣ ኣብርሃም ኣሚነ ይብል ኣሎ፣ ኣብታ ሰዓት እቲኣ ኣስመራ ነይሩ ምሳይ ኦረዲ ይብል ኣሎ። መሓሪ ከዓኒ፣ ክንቀብር ሓቢርና ብረት ንብል ኣሎ። ስለኾነ ኮይኑ እቲ ጉዳይ ኣይተፈጸመን ዘይኮነስ፣ እቲ ናይ መሞሪ ጉዳይ፣ ድሕሪ 40 ዓመት፣ 50 ዓመት ንዝኸይድ ዘሎ እቲ ጉዳይ ናይ ብሓቂ ናይ ታይሚንግ ጸገም ደኣ እምበር ናይ ትሕዝቶ ኣይኮነን እቲ ክስታይ እሞኒ፣ ናይ ትሕዝቶ ጸገም ካብ ደይሃለዎ፣ ናይ ፋክት ጸገም ካብ ደይሃለዎ፣ I think፣ ያ፣ ሓንሳእ መጽናሕን ተስፋልደት፣ ኣብ ላይን ዘእተኹ መን ኢኺ? ሃሎ፣ ኣብ ላይን ዘለኺ? ኣብ ላይን ዘለኺ፣ ፕሊዝ? ኣነ ኖ፣ ኖ። ዕላል ትኸፍት ኣላ ሃሎ። ጓል ኣንስተይቲ እያ። ሃሎ፣ መን ክብል? መን ኢኻ ኣብ ላይን ዘለኻ? ሃሎ ትብለን ዘለኻ፣ ፕሊዝ? ኣነ ስዩም እየ፣ ንስኻ? ኦኬ። ናዝ። ስዩም፣ ጽቡቕ። መጀመርያ ናዝ እየ፣ ናዝ። ያ፣ ስዩም፣ ጽቡቕ። ስዩም ወዲ ቀሺ ኢኻ? ሃሎ፣ ስዩም ካብ ስዊዘርላንድ ኢኻ እዋ። ትድውል ዘለኻ? ኦኬ፣ ቅድሚኻ እዋ። ተስፋ ልደት ስለ ዘሎ ትጽበየና ዶ ቁሩብ? እዋ። እምበኣር እታ ኮምፒውተርካ ኸዓ ገለ ነገር ግበረላ፣ ምኽንያቱ ኣብ ገዛ ትዘራርቦ ዘለኹም ይስማዕ ኣሎ እሞ፣ ዲስትራክት ይፈጥር ኣሎ። ጎ ሄድ ተስፋ ልደት። እወ፣ ናይ ትሕዝቶ ፍልልይ የብሉን ብሓጺሩ። ስለዚ እቲ ጉዳይ እንተ ደኣኒ፣ ኦኬ። ደካትዕ እውን ብዙሕ ኣይኮነን ማለት እዩ። ስለዚ እቲ ካልእ፣ ምትሕግጋዝ ስለ ዝኾነ ምምላእ እቲ ወዳይ ማለት እዩ። እቲ ዋና ጉዳይ ግን ዘይተፈትሐ ዘሎ ንኹሉ ግዜ እውን ሓደ ፍታሕ ክንረኽበሉ ዝግብኣና ኮይኑ ዝስምዓኒ፣ እዚ ናይ፣ ኣብ ክንዲ ጸላእቲ ናይ ኣብርሃለይኒ ፈተውቲ ናይ ኣብርሃለይኒ ዝበሃል ከሆነ ንሕና፣ ዝኾነ ሰብ ጸላእ ኣብርሃለይ የለን፣ ፈታዊ ኣብርሃለይ ከ ኣይኮነን እቲ ጉዳይ። ኣብርሃለይ፣ ብብዙሕ ነገር ዝጥርጠር ስለ ዝኾነ፣ ስለምንታይ ኣብርሃም ኣሚነ ዘይጥርጠር? ምሳሌ፣ ወይ ስለምንታይ ኣብርሃም ተኽለ ዘይጥርጠር? ስለምንታይ ሕድራይ ዘይጥርጠር? ስለዚ እንታይ ዘሎ እቲ ጉዳይ ተባሪቓቶ ናይ ፍጹም ናይ ዑመር መሓመድ ብኣካል ኣብ ከሰላ ሰሚዐዮ ኣለኹ ኣነ ማለት እዩ። ዓንደ ኣብ ገረ መስቀል ብዛዕባ ተኽለ ኣብ ሓዉ ከጉረምርም ሰሚዐዮ ኣለኹ ማለት እዩ። ናይ ክያር ጉዳይ ከምኡ እንሀሎ መጽእ። ናይ ወልዱን ተወልደ ኣብርሃን እውን ከይተረፈ ካብ ሶማል ተመሊሶም ፈጻሚ ሽማግለ ኣብ ብርጌድ 77 መዲባቶም ኣሲርዎም ኣብርሃለይ መጽኡ። ሕጂ እንታይ ወልዱ ሓጺሩ ንሕና ኣብ ምጥቃዕ ታሪኽ ዘይኮነሲ ምስና ታሪኽ ስለ ዝኾንና እቲ ጻዕርና ዘሎ እቲ እዚ ብጻይ ሕድራይ እውን ፎረንዚክ ቴስት ገሮም ኢትዮጵያ ናይ ኢትዮጵያ ብረት ከም ዘይወቕዖ ፕሩፍ ገሮሞ ኢሉ ማለት እዩ። ሕጂ እንታይ እዩ ጥርጣሬ ኣብ ልዕሊ ጥርጣሬ ይድርደር ስለ ዘሎ ጥርጣሬ ክሊር ክኸውን መታን ወይ እቶም ፈዳኢን ዝነበርኩም ብጾትና ነንሕድሕድኩም፣ ሓደ ንመደምደምታን ነገር ብጽሑሉ ማለት እዩ። ምክንያቱ ንባዕልኩም ሲ ዝተፈላለየ እንታይ ሽሙ ኣለኩም ኣነ ሓጺሩ። እወ፣ እንተዘይኮነ ግን ንሕና መላመዲ ክንገብሮ ነዚ ጉዳይ እዚ ፌር ኣይኮነን እሞኒ፣ እቲ ሳርተ ትብሎ ዘለኻ እውን ክህሉ ይክእል እዩ ብርሃም ኣሜን። ምክንያቱ ዋላ እንተሎ እውን ኣብ ኣስመራ ኮይኑ ክምስክር ኣይክእልን እዩ። እንተዘይኮነ ከዓ በዓል ሰብ፣ እዞም ሰብ ክፉእ ግብሪ ከዓኒ ከጽንሕዎ እውን ታሪኽ ምድምሳስ ስለ ዝኾነ ዝግበር ዘሎ ብኤርትራ ብተግባር፣ ከምኡ ከጋጥም ይኽእል እዩ። እሞ ድሓነይ ብዛዕባ እዚ ድሕሪ ጅምር እንድሕር ተዛሪብና ሲ ከነስልጥ ዘይኮነስ መሊስና ነንሕድሕድና ክስታይ ንምባል እንተዘይኮይኑ እወ። ኣየሰልጥን እሞ ባዕልኻትኩም you guys have to do ሓደ ነገር ክገብሩ ኣለኩም በሃላይ ወገናይ ኣብርሃም እቶም ካልኦት ኣብ ፈዳይ ዝነበርኩም ሰብ። All right. Thank you ተስፋልደት። Yeah, thank you. All right. መርሓባ ስዩም። መርሓባ። ከመይ ትቐኒ? ከመይ ኣለኻ? ደሓን ዶ ኣለኹም? ከመይ ኣለኹም? ኣማን፣ ኣማን። ገርም፣ እንታይ ክብል ደልየ መስለካ? ሕጂ ንመሓር እንደ ቁሩብ መብርሂ ክህበና ደልየዮ። ሰምዓኒ ኣለኻ? እወ፣ ንሰምዓካ ኣለና፣ መርሓባ፣ ቀጽል። እወ፣ ሰምዓካ ኣለኹ፣ go ahead። ኣብዝን በዛን ሓቂ እዩ፣ ብዙሕ ነገር እዩ ተሰሪሑ፣ ዘይተሰርሐ የለን። ብዙሕ መስዋእቲ ተኸፊሉ፣ ብሰንኪ ውሕዳት ማለት እዩ። ሓንቲ ዘይበርሀት ክትበርህ ደልየኽዋ ኣላ፣ ግን ኣብ ሽማ ንጉስ ታሕታይ፣ ዝተቐተሉ ሰባት ነይሮም። ንሳቶም ከዓኒ፣ ኣድብያ ጸኒሓ ቀቲላቶም እዩ ዝበሃል ኣብቲ ናይ 77። ንሳቶም ከዓ መን እዮም? ሓደ ደፋዓላ፣ ሓንቲ ከዓኒ ቅጭን ዝተባህለት ማለት እዩ። ንቅጭን ሕጂ ኣብ ብልዒታ ዕንጨይቲ ተኺሎምላ ይበሃል። ስጋብ ክንደይ እዩ ሓቅነቱ ሓደ እዚ? እስከ ኣነጽር ኣብለልና። ካልኣይ እንድሕር ኮይኑ ኣብታ ናይ ሳሕል ክሰግር እንድሕር ኮይነ ኣነ ኣብ ብርጌድ 75 እየ ነይረ። ስለዚ ሕጂ እቲ ሳሕል ንሕና ክንከይድ ከለና፣ ሓቂ እዩ ሓያል ስምዒት ነይሩና፣ ንውግእሲ ተዳሊናሉ ነርና። ተዳሊናሉ ክንከይድ ከለና ንዓራግ ንሕና ኢና መጀመርታ ኣቲና። ንሕና ኣብኡ ክንኣቲ ከለና ማንካይን በቲ ባሕሪ ዝኣተዋ ሽዑ ጸኒሐን ጨው ብዙሕ ጸኒሑ ሓዊ ክነድድ ኢና ኣቲና ንሕና ኣብኡ። ሓዊ እንዳነደደ እዩ ጸኒሕና። ካብኡ ተመለሱ ኣብ ጎቦታት ኢሎምና፣ እቲ ጎቦታት ዓበይቲ፣ ኣነ ንመጀመርታ ሽዑ ረጊጸ ሳሕል ኣብቲ ዓበይቲ ጎቦታት ከድና። ነዊሕ ኣይጸናሕናን፣ እንድዒ፣ ክልተ ሰሙን ክኸውን ተነውሐ እምበር ኣይጸናሕናን ነዊሕ። ሽግር ናይ ስንቂ ግን ኣይነበረናን። ደን መጸና ነይሩ እንድዒ። ሕጂ ተመለሱ ክብሉና ከለዉ ኣይንምለስን ኢና ዝብል ድምፂ ሂብናዮም። ስውእ ኣለም ንሓቶ ከለና ስለምንታይ ንምለስ ኣለና? ንሕና እዚ ውግእ ተዳሊናሉ ዝመጻእና ኢና። ተዳሊናሉ ዝመጻእና ስለምንታይ ኣይፍጸምን ኢልናዮም። ከምቲ ዝብሎ ዝጸንሐ ተስፋ ልደት፣ መልኣከ ተኽለን፣ ተስፋይ ተኽለን ውሳነ ሂቦም፣ ህዝባዊ ግንባር ሕጂ እንድሕሪ ሃሲናያ፣ ኣብዚ እዋን እዚ መጥቃዕቲ እንድሕሪ ጌርናላ፣ ጽቡቕ እውን ኣይኮነን፣ ንሰውራ ኤርትራ ምዕናው እዩ። ስለዚ ንሕና ነዚኦም እዚ ቦታታትና ክንህቦም ኢና። ንዕኦም እንድሕሪ ሕጂ ሃሪምናዮም፣ እሶም ክጠፍኦም መን ጠፊኡ ማለት እዩ? ሰውራ ኤርትራ ጠፊኡ ማለት እዩ። ስለዚ ፈቲና ጸሊእና ንድሕሪት ክንምለስ ኢና። ክልተ ብርጌድ ክተርፋ እየን፣ እተን ክልተ ብርጌድ ከኣ ክምለሳ ኣለወን ቦታና ኢሎምና። ንሕና ኣይቀኔናን፣ ከምቲ ዝበልኩኹም ቀጥታ ንሓልሓል ኢና መጺና። ስለዚ መልኣከ ተኽለን፣ በዓል መልኣከ ሲ ተስፋይ ርሑቕ ኣረኣእያ ነይርዎም ማለት እዩ። ኣብርሃም። እዚ ትብሎ ዘለኻ፣ እቲ ቅድም ኣሚኖም ኤግዛክትሊ። ገሊጽዎ እንድዩ፣ ርሑቕ ኣረኣእያ ዝነበረ እያ። ጽቡቕ፣ ቀጽል። ቀጽል ግርማይ። ይመስል፣ እንታይ ማለት ይመስለካ? ንሕና ብፍላይ እቶም ምስ ህዝባዊ ግንባር ኣብ ኣኮሎ ጉዛይ መሪር ውግእ ኢና ኣካይድና ሕድሕድ። ድልየት ከኣ ነይሩና፣ ክንዋጋእ ከኣ ሽዑ መጠረሽታ እውን ድልየታት ነይሩና፣ ኣጽኒዖምና ነይሮም ድልየታት ከም ዘለና እውን። ስለዚ ሕጂ ንዓና ካብቲ ቦታ ንምልጋስ ጥራሕ እዮም ጽዒሮም። ብሓቂ ከኣ ኢሎምና እዮም ሽዑ ብስዉእ ኣለም መጺና እቲ መልእኽቲ፣ ተስፋይ ተኽለን መልኣከ ተኽለን ኣይንገብራን ኢና ኢሎምና እዮም። ክንምለስ ኣለና ጥራሕ ኣብ ቦታና ተዓግሹ እዩ እቲ ነገር ጠጠው ኣቢሎሞ እዮም ኢሎምና። በዚኣ መንገዲ ኢና ተመሊስና ንሕና። እስካዕ እዚኣ እታ ናይ ሳሕል ንፈልጣ ማለት እዩ። ስለዚ እዚአን፣ ከከም ንፈልጠን እንዲና ንዛረብ። ሕጂ እቲ ኩነታት፣ እዘን ናይ ቅጭን ተተብርሃለይ ነይሩ ዝያዳ ምበርሃለይ ነይሩ ንዓይ። ኣፍልጦ ኣለካ ድዩ? ኣፍልጦ ኣለካ ዶ ብዛዕባ እዚ፣ መሓሪ? የስ፣ ቅጭን መጋድልተይ እያ። ካብቶም ሃዲምና ዝወጻእና እያ። ጓል ዑስማን ንጉስ ታሕታይ ኮይና ምሳይ እያ ተዓሊማ። ብጣዕሚ እየ ከዓ ዝፈልጣ፣ ጽቡቅ ገይረ እየ ዝፈልጣ። እቲ ንሳ ዝተቐትለሉ ኩነታት ግን ኣነ ኣብ ሳሕል እየ ነይረ ምሳኻ። ሶሪ፣ ክትቅተል ከላ ግን ኩሉ እቲ ኩነታት ግን ሰሚዐዮ ጥራሕ እየ። ሰሚዐዮ ጥራሕ እየ። ንበይና ጥራሕ እውን ኣይኮነትን። ካልኦት ብጾታ ነይሮም እዮም። ንሳ ግን ብጣዕሚ ሸጊራቶም ስለ ዝነበረት ኣብቲ ዓዲ እውን ብምሉእ እሶም ተቋጻጺሮሞ፣ እቲ ንሕና እቶም ስሩዓት ናይ ጀብሃ፣ ደገፍቲ ናይ ጀብሃ ዝነበርና ሶጣና ተቋጻጺራ፣ እሳ ግን ኣጋጣሚ ኮይኑ ብኡ ተመዲባ ስለ እተመጽአት፣ ይደልይዋ ነይሮም። ኣብቲ ከባቢ ከዓ ቦታ ከሊኣቶም ዝነበረት፣ ሓንቲ ካብቶም ቦታ ከሊኦሞም፣ ንሱ ከም በዓል ስዉእ ዘየሱስ ዝኣመሰሉ፣ እዚኦም ተሓባቢሮም ብድሕሪ ስዉእ ዘየሱስ እዮም ከዓ ንዓኣ፣ ከምኡ ገይሮማ። እቲ ዝበልካዮ እውን ሓቂ እዩ፣ ከምቲ ኣነ ዝረኸብክዎ ሓበሬታ። ግን ኣብኡ ስለ ዘይወዓልኩ ኣነ ኣይረኣኽዎን። በቲ ዝተባህለኒ ግን ሓቂ እዩ፣ ኣኽቢቦም እዮም። ጋንታ ድያ ውሑዳት ሰባት እዮም ነይሮም፣ ብምልኦም ዝተሓዝ ሒዞም ዝቕተል ቀቲሎም፣ ገለ ግን ሃዲሞም ካብኦም ዝወጹ ኣለዉ ማለት እዩ፣ ካብ በዓል ቅጭን። ኦኬ። ዘይተገብረ ግፍዒ ከዓ ከምቲ ዝበልካዮ ከዓ ብዙሕ ግፍዒ እዩ። ብፍላይ 78 79 ኣብ ድንበዛን ዘይተገብረ የለን። እዚ ሕጂ ብህዝቢ ኤርትራ ዝፍጸም ዘሎ ኣብ ርእሲ እቲ ህዝቢ እቲ ሽዑ እዮም ፈጺሞሞ ማለት እዩ። ኦልራይት። ዘይፈተዎ ከዓ ኣርዒሞሞ ማለት እዩ። ኣብቲ ናይ ሳሕል ዝበልካዮ ልክዕ ኣለኻ። ቀዳማይቲ በጠሎኒ ናትኩምን ቀዳማይቲ በጠሎኒ ናህናን፣ ልክዕ ከምቲ ስዉእ ኣለም ዝገበሮ፣ ጃንሆይ ዝብልዎ ነይሩ፣ እቲ ናይ ቀዳማይቲ በጠሎኒ ናህና፣ መንግስታዊ ወዲ ቀሺ ከዓ ጸጥታ ወኪል ናይ ኣብ ሓማሴን ነበረ፣ ኩልኹም ትፈልጥዎ ትኾኑ። እዞም ሰባት እዚኣቶም ትእዛዝ ጥሒሶም እዮም ንዓራግ ኣትዮም፣ እዘን ክልተ በጠሎኒ እዚአን ክንዘብጣ ኣለና ኢሎም። በዓል ስዉእ ኣለም ከምቲ ዝበሎ ኣብቲ ውግእ ናይ በዓል ሓበነ ድዋዕል እዮም 371 I believe፣ 73 እታ በጠሎኒ ብዙሕ ታሪኽ ዘለዋ ምስ ህዝባዊ ግንባር እያ። ልክዕ ከምቲ ናይ 107 ፍሉጣት በጠሎኒታት ኣብ ጀብሃ ዝነበራ እያ። ምስኣ ነይሩ። ኦሪጂናል እውን ምስ 107 ወይ 372 እዩ ነይሩ ስዉእ ኣለም። ኣብ ኩሉ ተሳቲፉ። እታ በጠሎኒ ከዓ፣ እታ ቀዳማይቲ በጠሎኒ ናትኩምን ናህናን ከዓ ንዓራግ ኣትየን ከይፈተዋ ከዓ ያ ኣንሳሒብኩም ንፈልጥ። ንሕና እውን ከይፈተና ኢና ሻዕብያ ዘይሃረምና ኢልና ማለት እዩ። እቲ ግዜ እቲ ኣጋጣሚ ኮይኑ ግን ንሕና ብሮራ ሓባብ ነርና። ንስኹም ዓራ ክትኣትዉ ከለኹም ብሮራ ሓባብ ኢና ድፋዕ ሒዝና። ሽዑሲ ከነጥፍኦም እውን ንኽእለሉ ዝነበርና ንሻዕብያ ግዜ እዩ። ሰራዊት እውን ኣይነበሮምን። ንሕና ኢና ከዓ ኣድሒናዮም ኣብቲ ራብዓይ ወራር ዝበልኩኹም። ዝድሕኑ ነይሮም ሳሕል ኢትዮጵያ ምተቋፃፀርዋ ነይሮም ማለት እዩ። Alright. Thank you, ግርማይ። Thank you, መሓሪ። ኣብ ላይን ዘለኻ መን ክብል? ኣነ ብርሃን እየ። ተመራ ብርሃን ኣሜነ፣ go ahead. ኣነ ብዛዕባ ናይ ስዩም ዝሓተታ ናይ ቅጭን ብፆታን ብዛዕባኡ ክገልፅ ማለት እዩ፣ ስለ ዝወዓልክዋ እየ። ኦኬ። ስውእቲ ቅጭን ምስ ብፆታ ተጋደልቲ ናይ ጀብሃን ናይ ሻዕብያን ኣብ ሽማ ንጉስ ታሕታይ 77 ዘይኮነ ስዩም 80 ወርሒ 4 እዩ። እዚ ኣብቲ መዝገበይ ፅሒፈ ዘለኹ 80 ወርሒ 4 1980 ኣብ ሽማ ንጉስ ታሕታይ ናይ ጀብሃን ናይ ሻዕብያን ጉጅለታት ነይረን። ሕጂ ኣብቲ ጉጅለታት፣ ኣብታ ዓዲ ስርርዕ ናይ ጀብሃ ኣሎ፣ ስርርዕ ናይ ሻዕብያ ኣሎ። ገለ ዘይምርድዳኣት ገብሩ። ሕጂ ኣነ ብታ ኣብ ዓንሰባ ነይረ ሽዑ፣ እቲ ተኹሲ ንሰምዕ፣ ምስ ሰማዕና ንኸይድ ናብኡ፣ ኣብኡ እንተኸድናስ ትሽዓተ ብጾትና ተሰዊኦም ጸንሑና። ትሽዓተ ብጾትና። ሕጂ ከመይ እዮም ገይሮም? ነቶም ጉጅለ ብሓንሳብ፣ ኣብቲ ሽማ ንጉስ፣ እዛ ቅጭን ዝበሃል በዓልቲ ሽማ ንጉስ እያ። ስድራ ኣብ ኣስመራ ኣለዉ። ሕጂ ኣነስ ይዝከረኒ ከማን ሓውባ ኣብቲ ዓዲ ዝቕመጥ ኣብኡ ነይሩ። ሕጂ እዚኣ ጓል ሓወይ እያ እሞ ኣነ ሕጂ ስን ስድራኣ፣ ክነግሮም ዶ ኢሉ ሓቲቱኒ። ኣነን ማቴዎስ ኢና ነቶም ህዝቢ ነቲ ዓዲ ኣኪብና፣ ሽዑ ንሶም ቀቲሎም ሃዲሞም እዮም ከይዶም ማለት እየ። ሕጂ እታ ኣብኡ ዝነበረት ጉጅለ ሓንቲ ሓይሊ ካብቲ ስግር ናይ ወክዛግር ዘሎ ካብ ጽርግያ ንንዮ ነይሮም ንሶም ካብኡ መጺኦም ነዚኦም ቀቲሎም እታ ዓመልያ ፈጺሞም እንደገና ሰጊሮም ከይዶም። ንሕና እንተኸድና ዋላ ሓደ ሰብ ኣይረኸብና። ብጾትና እቲ ሽዶም ኣነ ሓንቲ ዘሕርቐኒ ሽዶኦም ከይተረፈ ናይቶም ብጾትና ዘይብሉ ረኺብናዮም። እዚኣ ምስክርነት እየ ዝዛረብ እየ ዘለኹ። ህዝቢ ሽማ ንጉስ ታሕታይ ከማን ዝሰምዓኒ ኣሎ። ካብቶም ዝነበሩ ዝቐበሩ ኩሉ ከምዚ ኣጓኒፉና። እዛ ቅጭን ንኩሉ እቲ ሕክም ዝነበረት ሓኪም ትሽዓተ ብጾትና ናተይ ናይ ጸጥታ ዝነበረ ከማን ኣብኣ ተሰዊኡ ናይ ፖለቲካ እቲ ናይ ሬድዮ ናይ ክልተ ሰባት እዮም ካብዞም ኩሎም ታሽሙ፣ ወፂኦም ብከምዚኣ እታ ንኣፍልጦ ንስዩም ከምዚኣ ነይራ ክሕብረካ ዝደሊ። Thank you, thank you, Abraham. Thank you, Abraham. All right, 88.1 CKDU Voice Eritrea። ቅድሚ ኣብ ተዛረብ ምእታውና ሕቶን ርእይቶን ተደሃልዩ፣ 5-6 ደቂቃ ኣለዋና። Let's talk ብዛዕባ እዚ ሕጂ፣ መሓሪ ጋድረይ ዝዛረበሉ ዘሎ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ ልምዲ ትልመድ። ንሎሚ ጉሰያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ሎሚ ስምዒት እያ፣ ጽባሕ እያ ትዛረብ፣ ምእንቲ መጻኢ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ። ጸልማት ኣይትከደን ብደበና ወቕቲ፣ ጽባሕ ንዘጽብሕ ክኸውን እዩ ናይ ብርሃን መዓልቲ። ህርፋን ኣይስዓርካ ናይ ግዜኡ ጉንዖ፣ እንታይ ይኸውን መኣዲ ጽባሕ ዘይትበልዖ፣ ጽባሕ ዘይትበልዖ፣ ጽባሕ ዘይትበልዖ፣ ጽባሕ። ንሎሚ ጉሰያ ምስ ጽባሕ ተላዘብ፣ ሎሚ መጋገይት እያ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ንሎሚ ጉሰያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ሎሚ ስምዒት እያ ጽባሕ እያ ትዛረብ፣ ምእንቲ መጻኢ ሕጂ ተረባረብ፣ ሕጂ ተረባረብ፣ ሕጂ። 88.1 CKDU Voice of Eritrea, your host is Nat, I'm back. ሕቶን ርእይቶን ዘለኩም ኣብ 902-494-2487 መሓሪ ይጽበ ኣሎ። Call us ቅድሚ ኣብ ካልእ መደብ ምእታውና። መሓሪ፣ እተን ዝተረፋ ቁርተብ ሕቶ ንኻልእ መዓልቲ ከነሰጋግረን ኢና። ኦኬ። ሎሚ ኣብቲ ህሉው ኩነታት ክንዛረብ። እምበኣር ክቡራን ሰማዕቲ፣ ካብ ሕጂ ንኔው ኣብቲ ናይ መሓሪ ጉዳይ ኣይክንኣቱን ኢና። መሓሪ ምናልባት ኣብ ቀጻሊ ሰንበት ጠጥዒምዎ፣ ከምኡውን ዘይተሓስበ ካብ እስራኤል ከነቃልሖ ንደሊ ነገራት ኣሎ ዝብል በዚ ህጹጽ ኩነታት ከዓ ካብ እስራኤል ስለ ዘለዉ፣ እንተ ደኣ እቲ ነገር ቀኒዑ፣ ንመሓሪ ሓውና ምስ ይቕሬታ እንዳሓተትና፣ ቁሩብ ንድሕሪት ከነስሕቦ ኢና ማለት እዩ።